You welcome, Inc. You welcome, you welcome, ዶክተር ገብረ። ኦኬ፣ ኣብ መስርዕ ንከይድ። ሃገረይ ኣለኻ ዶ? ሃገረይ፣ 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 10። ሶሪ ጋይስ። ሃገረይ ኣለኻ? ሃገረይ ዘየለኻ ተኾንካ ጎተና ሕዛ፣ ጎተና፣ ጎተና ኣለኻ ዶ? ጎተና፣ ጎተና። ኣለኻ ሃገረይ። ኦኬ፣ እንታይ ደኣ ደንጒኻ? ሕራይ፣ ክወርድ በሉ። ሒዝዋ መጺኡ፣ ጎተና ኣለኹ ኢሉ ሰብ። ኦኬ። ኣነ ኸዓ ሽሻይ ፈጢሩለይ ኢለ ተሓጒሰ ነይረ። እሞ ድሕሪ ፍቓደኛ ተኾይኑ ሃገረይ። ቀጽሉ ደሓን ክቕጽል ተኾይኑ ደኣ ተተረኺቡ ሲ ዓመጽ እያ ትከውን። ኖ፣ ኖ፣ ፍቓድ ክንወስድ ኢና ካብ ደሓዝካያ። ኖ፣ ፍቓድ ክንወስድ ኢና ካብ ደሓዝካያ ኢለ እምበር፣ የስ። ሕራይ፣ ሕራይ፣ እንተፍቂድልናስ ሕራይ። ሃገረይ ፍቓደኛ፣ ኦኬ፣ ኦኬ። ሃገረይ ሽም ዝኣክል ሽም ሒዙ ዳ እንታይ ደሊኻ እታ ጎተና? ዋ፣ እሞ ንሃገር ከይንብድል እንዲና፣ ንሃገር ከይንብድል እንዲና ንቃለስ ዘለና። እሱ ኸዓ እቲ ዓቢ ሽም ሒዙ ንዕኡ ተበዲልና ንኤርትራ ኸዓ ከይንብድል ነው። ኤኒወይ፣ ኣነ እኳ እንታይ ክብል፣ ዳና ሓወይ፣ ከማኻ ይብዝሑ ኢና ንብል። ናይ ብሓቂ ዓቢ፣ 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 ዓቢ ኣስተምህሮ ኢኻ ሂብካ ሎም መዓልቲ። ምናልባት ንዓኻ ቀሊል ኮይኑ ክስምዓካ ዝኽእል፣ ኣብዚ ደንበ ፍትሒ ንብዙሕ ግዜ ንደጋግሞ ቃል ኮይኑ ክስምዓካ ክእል እዩ። ንዓኻ ሕጂ ትጅምሮ ዘለኻ ኣብ ቅድሜና ኮይኑ ክስምዓካ ክእል እዩ። ግን ኩሉ ግዜ ፍትሒ ዋላ ድግም ውዒልካ ድግም እንተሓደርካዮ ኣየረብርበካን እዩ። ነቲ ሰማዒ እውን ክሰምዖ ኣየረብርቦን እዩ፣ ኣየስልችዎን እዩ። ነቲ ባህሊኡ እውን ኣየሰልችዎን እዩ። ምክንያቱ ፍትሒ ፍትሒ እዩ። እታ ቃልሲ እታ ዝዓበየት ነገር እያ። ሰባት ኣብ ዓመፅ እኳ ዝነብሩ፣ ኣብ ገበን እኳ ዝነብሩ፣ ኣብ ስርቂ፣ ኣብ ሓሶት፣ ኣብ ምጥፍፋእ፣ ኣብ ምትላል፣ ኣብዚ ኩሉ እኳ ዝነብሩ ሰባት ንዑ እኳ ጥዒምዎም ዝቕጽልዎ መዓልቲ መዓልቲ ሲ ከይገበርዎ እንተወዓሉ ወልፊ ድኾኖም፣ ሓቅን ፍትሕን መሰል ናይ ሰባት ክወሓስ ኣለዎ ምባል፣ ክብሪ ሃገር ምሕላው፣ እዚኦም ናይ ብሓቂ ክንነብረሎም ዘለና ነገራት ስለ ዝኾኑ፣ ኣይ ቲንክ ኩሉ ግዜ ሰብ ክዛረበሎም ከሎ እንዳተሓደሱ እዮም ዝኸዱ። ንዓና ከኣ ሎም መዓልቲ ሓድሽ ነገር ኢና በቃ ክንሰምዕ ውዒልና ኣብ ዘይቀን ዓለም። ንስኻ እውን ኣይ ቲንክ ድኻም ክህሉ ይኽእል ይኸውን እዩ። እንኳይ ዶ ተዛራባይ ንሰማዓይ እውን፣ ግን እስኻ እውን እቲ ዕላማ፣ እቲ እምነት፣ እቲ ገለ ብመሰረቱ ክተዛረበሉ ስለ ዝወዓልካ፣ ናይ ብሓቂ ፍኹስ ኢልካ ከም ዘሎ፣ ተሓጒስካ ከም ዘለኻ ንዓይ ይርድኣኒ እዩ። ማዕረ ማዕረ እቲ ንፍትሒ ምድላይ፣ ንፍትሒ ምንባር፣ ስለ ፍትሒ ኣውያትካ ምስማዕ፣ ማዕረ ማዕሪኡ ኸዓ ንፍትሒ ድዕፍኑ ኸዓ ኣለዉ። ብፍላይ እቶም ንፍትሒ ዝዕፍኑ፣ እቲ ምስኣቶም ዝነበረ ክኸይድ ከሎ ጥልመት ኮይኑ ዝስምዖም፣ ከምዚ በይኖም ዝተረፉ ኮይኑ ዝስምዖም ከኣ ኣለዉ። ብዝተፈላለየ መልክዕ ከምዚ ሕጂ ኣያና ዶክተር ገረመስቀል ክብሎ ዝጸንሐ፣ ብዝተፈላለየ መልክዕ ከኣ ነቲ ሰብ ኣብቲ ናይ ቅድም ቦትኡ ንምላስ በቲ ሓደ፣ እንተኽኢሉ እውን ንምፍርራሕ፣ ንምድሃል፣ ሽሙ ንምጽላም፣ ንምጥቃን ከኣ ይዋፈሩ እዮም። ኩሉ ግዜ እቲ ናይ ዓመፅ ናይ ገለ መንገዲ ገፊሕ እዩ። መዓት ጫው ጫው ዘለዎ፣ መዓት ዕግርግር ዘለዎ፣ ኣብቲ ጎደና ዝኸዱ ድማ ኩሎም ዓይነት ሰባት እዮም። ጥዑያት እውን ኣለዉ፣ ከምዚ ከማኻ መጠፋፋእቲ ኣለዉ፣ ሰረቕቲ ኣለዉ፣ መደናግሪ ኣለዉ። ስለዚ ካብቲ ገፊሕ ጎደና ወፂኻ ናብ ቀጢን ጎደና፣ ናብ መስመር ሓቂ ክትኣቱ ከለኻ፣ ኩሉ ግዜ ናብኡ ከይትኣቱ ከፅድፉኻ ዝፍትኑ ብዙሓት መሰናኽላት ምርካብ ዘይተርፍ እዩ። ኣብ ህይወትካ ከጋጥመካ እዩ፣ ወይ እውን ኣጋጢምካ እውን ይኸውን። ስለዚ ነዚ ሒዝካዮ ዘለኻ መስመር ብምንም ዓይነት መንገዲ ኣይትልቀቕ። እሱ ጥራይ እዩ ንዓኻ ኣቕሲንካ ዝነብር። ጽባሕ ንግሆ ኸኣ እሱ ጥራይ እዩ ነታ ዓድና ራህዋን ፍትሕን ቅሳነትን ሰላምን ዝፈጥረላ። እዚ ሒዝካዮ ዘለኻ መስመር እዩ እሞ፣ ናይ ብሓቂ እንቋዕ ብሕጂ መጻኻ ይብለካን እየ ኣነ። ምኽንያቱ እስኻ ይኹን እቶም ኣብኡ ደለዉ ዋላ ሕጂ እውን ኣብኡ ገዲፍካዮም ዘለኻ ንኩሎም ንሕና ብጅምላ ኩሎም እንተ ኣሽሚዮም ኣይንብሎም ኢና። ኩሎም ዓመፅቲ እዮም፣ ኩሎም ሰረቕቲ እዮም፣ ኩሎም ዘይግድሶም እዮም ብዛዕባ ሃገር ገለ ኣይንብልን ኢና። ኣብኡ ኮይኖም ካብዚ ኣብዚ ደንበ ፍትሒ ኮይንና ንብድሆ ንላዕሊ ዝብድሁ የሕዋት ደቂ ሃገር ከም ዘለዉ ንፈልጥ ኢና። ከምኡ ስለ ዝፈልጥ ከኣ እዩ ዝሩም ብማዕረ ደረጃ ልክዕ ማዕረ እቲ ደላይ ፍትሒ ኣብዚ ኩሉ ግዜ ክሳተፉ ዝፈቕደሎም፣ ሓሳብ ክህቡ ዝፈቕደሎም። ምክንያቱ እቲ ሓሳቦም እንድሕር ሂቦም ንሕና እውን እቲ ሓሳብና እንድሕር ሂብና ኣብ ገለ ዘራኽበና መስመር ውዒሉ ሓዲሩ ከም ዘይተርፍ ስለ ንፈልጥ ኢና። ንሕና ልክዕ ከም ደላይ ፍትሒ እቲ ደጋፊ እየ ዝብል እውን ምርጭኡ ስለ ዝኾነ ኣብዚ ገዛ መፂኡ ክዛረብ ፍቓድ ናይዚ ገዛ ኮይኑ ማለት እዩ። ብሓፈሻ ኣነ እንታይ ክብለካ ዝደሊ፣ ካብዚ ኩሉ ንሕና እውን ኣብ ገለ ግዜ እውን ነርና ኢና። እቲ ዝነበርናሉ ግዜ እውን ንሕና ንዝክሮ ኢና። ነርና ጥራይ ዘይኮነ ነዞም ንፍትሒ ዝቃለሱ ዝነበሩ የሕዋትና በቲ እቶም መራሕቲ ናይቲ ስርዓት ዝሃብዎም ሽም፣ ዘጠመቕዎም ሽም ብኡ ንሕና ንኩሎም ብሓደ መፀውዒ ኣብ ሓደ ጀንቢል እቲና ንፅውዖም ነርና። ዝኾነ ይኹን ነቲ ስርዓት ዝቃወም ሓመሻይ መስርዕ ንብሎ ነርና። ዝኾነ ይኹን ነቲ ስርዓት ብኣሉታዊ መንገዲ ዝሪኦ ናይ ለውጢ ሓይሊ እዩ፣ ፅቡቕና ዝደሊ እዩ፣ ከምዚ ዝምነ እዩ፣ ንከምዚ ዝሰርሕ ዘሎ እዩ እውን ኣይንብሎን። እቲ መንግስቲ ብሕማቕ ስለ ዝለኸዮ ንሕና እውን ኩላህና ብሕማቕ ንለኽዮ ኢና። ካባይ ጀሚርካ ድሓር ንሕና ግዜና ሓሊና መዓልትና ኣበራቢሩና ተበራቢርና ኣብዚ መፂና። ኣብዚ ምስ መፃና ከዓ ከምቲ ንሕና ንገብሮ ዝነበርና ከዓ ዝፀርፉና ከዓ ኣይተሳእኑን። ኩሉ ግዜ ደላይ ፍትሒ ዝኸበረሉ ሃገር የለን። ሓደ ደላይ ፍትሒ ዝኸብር እቲ ቃልሱ ተፀሚሙ ተወፂዑ እቲ ዕላምኡ ከይሰሓተ ኣብቲ ዝደልዮ መስመር እንተበፂሑ ጥራይ እዩ ተዓዊተ ዝብል እምበር ኣብ ጉዕዞ ናይቲ ቃልሲ ከሎ ደላይ ፍትሒ ኩሉ ግዜ ፅቡቕ ኣጋጢሞ ይፈልጥን እዩ። ዋላ ኣብ ታሪክ እንተኸድና ሲ በዓል ማህተማ ጋንዲ ተዋሪዶም እዮም። በዓል ኔልሰን ማንዴላ ተዋሪዶም እዮም። በዓል ያሲር ዓራፋት ተዋሪዶም እዮም። ማርቲን ሉተር ኪንግ እሱ እውን ተዋሪዱ እዩ። ዋላ ውሽጢ ሃገርና ወዳ ሕጂ ከምቲ ካልኦት ዝገበርዎ ዳ ገብረና ኣሎ እምበር ኢሳያስ እውን 30 ዓመት ንነፃነት ኣብ ምድላይ ኣብ ዝነበረሉ ቃልሲ ነቲ እሱ ዝገብሮ ዝነበረ ቅዱስ ቃልሲ ብቅዱስ መልክዑ ኣይለለይዎን። ፀላእቱ የኽፍእዎ እዮም ነይሮም። ወንበዴ የብልዎ፣ ናይ ዓረብ ቁፅር ይብልዎ፣ ገለ ብልዎ፣ ንኩሎም ተጋደልትና ሓዊስካ። ኣብ መጨረሻ ግን እቲ መስመር ሓንትን ቀጣንን መስመር ሰጥ ኢሎም ስለ ዝኸዱ ግን ነቲ ኩሉ ሽም ሎሚ ደምሲሶም በዘኹርዕ ሽም ዳሕራይ ኣብ 24 ጉንበት 91 ሲ ንመጀመርታ ግዜ እታ ሬድዮ ኣስመራ ኣብቲ ሽዑ ዝነበረት ብሽም ወንበዴ፣ ብሽም ሻዕብያ፣ ብሽም ናይ ዓረብ ቁፅር፣ ብሽም ገንፃሊ ወይ ተገንፃሊ ትብል ዝፈልጦ ዝነበረት ውድብ ኣብ መጨረሻ ግዜ ግን ህዝባዊ ግንባር እንዳለት እያ ክትዛረብ ውዒላ ኣብቲ መጨረሽታ ዝተዓፅወትሉ ግዜ። እዚ ከዓ መስመር ሓቂ ከም ዝስዕር ኣርኢ እዩ። ስለዚ ሕጂ እውን ንዓኻ ከምኡ እየ ዝብለካ፣ ኣብዚ ዘለኻዮ ገጥ ክትብል ኣለካ። ክመፅእ ዝኽእል ኩሉ ዓይነት ብድሆታት ሰጊርካ ኣብ መጨረሽታ ነቲ ብማዕዶ እትሪኦ ዓወት ንዕኡ ጥራይ ኣስተብህል። እንዳቐበኻ ክኸይድ እዩ፣ ክትበፅሖ ኢኻ መጨረሻ። እስኻ ኮራዒ፣ እቶም ንዓኻ ዘካፍኡ ዝነበሩ ብኻልእ ዓይኒ ዝርእዩ ነበሩ ከዓ I think ወይ ግዜ ክምህሮም እዩ ወይ ከሕፍሮም እዩ። ብኸምኡ ኢና ክንሪኦ ማለት እዩ። ኣነ እሱ እየ ክብለካ ዝደሊ። ብተወሳኺ ነቶም ከምዚ ከማኻ ሕጂ እውን ክምህሩ ዝኽእሉ፣ ከምዚ ሎም መዓልቲ ክትምህረና ዝወዓልካ ኣዝዩ በሊሕ ኣእምሮ ዘለዎም፣ ብሱል ፍልጠት ዘለዎም ኣሕዋት ኣብቲ ናትካ ቦታ ዝፀንሑ እሞ ሕጂ ከዓ ተረዲእዎም ካብ ሎሚ ስኖ ስጋዕ መዓስ ነዚ መላኢ ከገልግል፣ ክሳዕ መዓስ ነዚ ንሃገረይ የሕሊፉ ዝሸይጥን ዝልውጥን ዘሎ ክግዛእ ዝበሉ የሕዋትና እውን I think ምስዚ ገዛ እንዳተራኸብካ ሕጂ ኣካል ናትና ኢኻ። ማለትሲ ኣብ ለውጢ ኣብ ዝግበር ቃልሲ ኩላህና ነቲ እጃምና ኢና ነበርክት ዘለና፣ ንስኻ እውን ከምኡ እሞ ከምኡ ኣሕዋት ክርከቡ ከለዉ I think ንክዛረቡ፣ ራእዮም ነቲ ህዝቢ ክገልፁ፣ ብዙሓት ኣብ ድሕሪኦም ከልፉ I think ምስ ምስዚ ገዛ እንዳተዘራረብካ እውን ከም ኣጋይሽ ኮይኖም ክዕደሙ፣ ሓሳቦም ክህቡ፣ ኣብ ምትብባዕ እውን ክትተሓጋገዘና እየ በዚ ኣጋጣሚ ኣነ ክሓተካ ዝደሊ። ካልእ ብዙሕ ግዜ ክጥቀስ ዝወዓለት እዚኣ ከም መጨረሻ ከምፅኣ እየ። ትሕቲ ሃገራዊ፣ ሃገራዊ፣ ልዕሊ ሃገራዊ ዝብላ ቃላት። I think ኣብዚ ኣብ ኣረዳድኣና ክንፈላለ ንኽእል ንኸውን ኢና። ምስቲ ካልእ ኩሉ ዝበልካዮ ክሰማማዕ እየ፣ ዋላ ኣብዚ እውን ክፍለየ ማለት ኣይኮንኩን፣ ግን ናተይ ዝኾነ ብፍሉይ ኣረኣእያ ኣለኒ። ኣነ ኣብዚ ትሕቲ ሃገራዊ፣ ሃገራዊ፣ ልዕሊ ሃገራዊ ዝብል ቅጽላት ኣይሰማማዕን እየ። ኣይትሓዙለይ ኣሕዋት። ንዳንኤል ጥራይ ኣይኮንኩን ሕጂ ዝብል ዘለኹ፣ ዋላ ነቶም ኣብዚ ዘለኹም ብሓንሳእ ንውዕል ማለት እየ። ኣብ ሓደ ሃገር ሃገራዊ ክትብሎ ትኽእል ኢኻ ወይ ሃገራውን እዩ ክትብሎ ትኽእል ኢኻ ንሓደ ሰብ። ካብኡ ሓሊፉ ግን ትሕትን ልዕልን ሃገራውን ዝበሃል ቅጽላት፣ I think እዚ መልእኽቲ ንዓቶም ንምፍልላይ ክጥዕሞም ኢሎም ዘተኣታትዎ ቃላት፣ ነቲ ሃገራዊ ሲ ብዝተፈላለየ መልክዕ ከምዚ ሕጂ ኣብ በዓል ኢትዮጵያ እንታይ እዮም ዝገብሩ ነይሮም? ባህ ንዘይበሎም ቴሮሪስት ይብልዎ። ቴሮሪስት ይብልዎ። ቴሮሪስት እኮ ኣይኮነን እቲ ከምኡ ዝብል ዘሎ። ንመሰሉ ዝቃለስ፣ በቃ ማለት ሲ ነቲ ናቱ ወፅዓ ከልግስ ዝቃለስ ሰብ እዩ። ንሳቶም ግን ብኣሸባሪ ወይ ብናይ ራዕዲ ጉጅለ ጠሚቖም ይኣስርዎ፣ ይገርፍዎ፣ ገለ ገብርዎ። ኣብ ኤርትራ ኸዓ እዚ እዩ እቲ ዝረኣናዮ። እቲ ዘሕዝን ግን ብትሕቲ ሃገራዊ ደረጃ ዝተራእዩ ሰባት ክቕፅዑ ርኢና ኢና። ልዕሊ ሃገራውነት ዝረኣዩ ሰባት ግን ኣብቲ ዓዲ ዝተገብረሎም ሞሳ ኣይረኣናን፣ ብጀካ ሽም ትብልካ ከምዚ ናይ ቀደም ግራዝማች፣ ባሻይ፣ ሸቃ፣ ገለ በረምበራስ፣ ገለ መለ ንብሎ ኣብ ደገ ከይዱ ዋላ ሓንቲ ቁም ነገር ዘይብሉ ዓይነት ሽመታት። ከምኡ ተዘይኮይኑ ልዕሊ ሃገራዊ ዝተባህለ ክብረት ኣይረኸበን። በቲ ናቶም ኣገላልፃ እንድሕር ክንከይድ ኮይና ጅግንነት፣ ፍሉይ ጅግንነት ዝፈፀሙ ተጋደልቲ ወይ ኣብ ገለ ምህዞ ገለ ዘበርከቱ ወይ ገለ ጀስት ኮታ ፍሉይ ብፀብለልትነት ዝረኣዩ ዜጋታት እዮም ልዕሊ ሃገራውያን ክኾኑ ዝኽእሉ ኢልና እሞ ንሕሰብ። ነዚኦም ዋላ ሓንቲ ኣይተገብረሎምን። ስንኩላን ልዕሊ ሃገራውያን እዮም። በቲ ኣካሎም ዝኣክል ንሃገር ከፊሎም እዮም። ንስንኩላን ዝተገብረ ዋላ ሓደ የለን። ንተጋደልቲ ዝተገብረ ዋላ የለን። ዋላ ኣብ ኣሜሪካ፣ ዋላ ኣብ ካናዳ፣ ዋላ ኣብ ካልኦት ሃገራት እኮ ንርኢ ኢና። ቬተራንስ ዝበሃሉ ሲ ፍሉይ ሓለፋታት ዝግበረሎም እዩ። ነታ ሃገር ህይወቶም ክህቡ ድሉዋት፣ ውፍያት ዝኾኑ ዜጋታት ስለ ዝኾኑ። ኣብ ኤርትራ ከምኡ ዓይነት ፍሉይ መሰል የለን። ሓደ ሓደ ግዜ ዋላ እቲ ንሱዳን ኬድካ ናይ ምሕካም መሰሎም እውን ይዕገት እዩ። ዋላ እኳ በቲ ናቱ ኣገላልፃ ልዕሊ ሃገራውያን ኢልካ ዝስመዩ እንተኾኑ። እቶም ትሕቲ ሃገራውያን ገለ ገለ ሰባት ንሕና ኣይንፈልጥ ኢና ኣሕዋት። ኣሲሮሞም ጸኒሖም ክለቅዎም ከለዉ እስኻ ናይ ዜጋ መሰል የብልካን ኢሎም ዋላ እቲ ናይ መንነት ወረቐት እውን ዘይወሃቡ ዜጋታት ኣለዉ። ተኸተልቲ እምነት ጀሆቫ ብትሕቲ ሃገራውነት ስለ ዝተፈረጁ ጨርሽካ ካብ መጀመርታ ጀሚሩ ናይ ዜግነታዊ መሰላቶም ኩሉ ተቐንጢጡ ጸኒሑ። ዋላ እዞም ሚኒስተራትና እውን ሕጂ ትሕቲ ሃገራውነት እዮም። ጋዜጠኛታትና ዋላ G15 ገለ መለ ትሕቲ ሃገራውነት እዮም ተቢሎም ዘለዉ። I think እዚ ዓይነት ቃላት ፍጹም ንሓደ መላኺ ነቲ ምልኩ ብግቡእ ንኸኽይድ ዘምጽኦ መሳሰዪ ቃል እምበር ካብኡ ንላዕሊ ትርጉም የብሉን። ኣብ ሃገር ዝበደለ እንተደልዩ በደለኛ ኢኻ ትብሎ፣ ገበነኛ ትብሎ። እቲ ሃገራውነቱ ግን ኣይተልዕሎ ኣይተትሕቶን ኢኻ። ክልዕል ክትሕት ኣይግብኦን እዩ። ወደ ገባ እውን እንተኾይኑ ወደ ገባ እዩ፣ ከዳዕ እዩ፣ ከዲዑ እዩ ንሃገሩ፣ ግን ሃገራዊ እዩ። ኣብ ካልእ ሃገር ኣይተስግሮን ኢኻ። ከዳዕ ኢልካ ክትብሎ ትኽእል። ዝኸድዐ፣ ንሃገሩ ዝጠለመ፣ ከምዚ ሕጂ ኢሳያስ ዝጠልመና ዘሎ እምበር ሃገራውነቱ መንጢልካ ናበይ ኢኻ እሞ ክትሰዶ? ናበይ ኢኻ ክተእትዎ? ትሕቲ ልዕሊ ጌርካ ደረጃታት ገለበለ ቀጽላታት ፈጢርካ እንታይ ኢኻ ክትገብሮ? ሃገር ዘይትደልዮ፣ ቅዋም ሃገር ዘይፈቕዶ ዝገበረ ሰብ እንተ ደኣ ኣልዩ ኣብ ቤት ፍርዲ ኢኻ ተምጽኦ። ገበነኛ እንድሕር ኮይኑ ተረኺቡ ከዓ በቲ ገበኑ ትቐጽዖ። ገበነኛ ከዓ በሃል። ምስ ሃገር ዘራኽቦ ምስ ገለ ዘራኽቦ የለን። እቲ ካብ ካልኦት ዜጋታት ጸብለል ዝበለ ዝሰርሐ ከዓ ከከሞ እዩ። ውትድርና እንተ ደኣ ኮይኑ ኣብ ውትድርና ዝፈጸሞ ጀግንነት ሓርበኛ ትብሎ። ከም ሓርበኛ ከዓ ዝግብኦ ሞሳ ትገብረሉ። ስለዚ ኣነ ኣብ ሃገርና ከማን ነዚታት ክረቁሕ ዝኽእል ክፈላለ ዝኽእል ከማን ዋላ ሓደ የለን። ኣብ ሓንቲ ቅዋም ዘይብላ ሃገር ንዜጋታት በቲ እሱ ዝደልዮ ድፍርጆም ሰባት ዳዮም ክኾኑ እምበር ሕጊ ብዝፈቕዶ እውን ኣይኮነን። ትሕቲ ልዕሊ ወይ ማዕረ ገለ ኢሉ ዝፈላልዮም ዘሎ በየናይ ቅዋም፣ በየናይ ሕጊ፣ በየናይ ዳኛ። ስለዚ እዚታት ኣብዚአን ቁሩብ ዝያዳ ገለገለ ፀቒጥካ ትዛረብ ነበርካ ኮይኑ ዝስምዓኒ ዳና ሓወይ። ኣይ ቲንክ ኩላና ኣነ እውን ተጋግየ ክህሉ ኸውን እየ እቲ ናተይ መረዳእታ ኣብዚ እውን ክትእርመኒ ትኽእል ኢኻ። ግን እዚ ናይቲ መላኺ መሳርሒ ቃላት እዮም። ንኩሎም ተቃወምቲ ብሓደ ሽም ይጠሚቕዎም ነይሩ። ሓምሻይ መስርዕ፣ ሓምሻይ መስርዕ እንድሕር ዴፊኒሽን ናቱ እንድሕር ርኢናዮ ግን ፍሉይ እዩ። ንኩሉ ነቶም ኩሎም ንኤርትራ ዝቃወሙ ዝውክል እውን ኣይኮነን። እሱ ግን ኣብ ሓደ ጅል ከእትዎም ፈቲኑ። ስለዚ ዝኾነ ንዕኡ ደስ ዘይበሎ ነገር ዝፈፀመ ከዓ ትሕቲ ሃገራዊ እዩ ዝብሎ። ኣብ ኢትዮጵያ ከድካ ምቅላስ ትሕቲ ሃገራዊ ተባሂልና ኢትና ክንከውን ንኽእል ኢና ንሕና። ንሕና ግን ከድና ሃገርና ይሸጥናን ከምዚ ሕጂ እሱ ዝገብሮ ዘሎ ሃገርና ዋጋ ዕዳጋ የእተናን። ብርግፅ ግን እቲ ንሕና ዝገበርናዮ ቀደም ገይሩ ሕጂ ከዓ ደግሞ ኣሎ እሱ። ንምንታይ ንዕኡ ሓላል ድኸውን ንሕና ሓራም ንኸውን? ጎተና ሓወይ ሰብ ኣብ መስርሕ ሓያል ኣሎ። ሕፅር ሕፅር። ሕራይ፣ ወዲኤ፣ ወዲኤ፣ ወዲኤ። ስለዚ ኣብዚአን ቁሩብ ኣነ ቁሩብ ኣብዚኣ ቁሩብ እታ ናተይ ተዓቅቦ ወይ ኮንሰርን ነይራትኒ ዳና ሓወይ። ካልእ ግን ብጣዕሚ ፅቡቕ ኢና ውዒልና፣ ደስ ዝብል መዓልቲ እዩ። ኣብዚ እውን ምናልባት ሓደ መዓልቲ ትመፃና ትኸውን ዝያዳ ነዚ ወይ ክትእምነኒ ወይ እቲ ናትካ ሓሳብ ርዒመ ክኸይድ ወይ ከዓ እስኻ እውን እቲ ናተይ ሓሳብ ርዒምካ ክትከይድ ኣብ ገለ ምርድዳእ ንገብር ንኸውን። እንተቲ ካልእ ግን ናይ ብሓቂ ፀባ ኣስቲኻና ኣሎ መዓልቲ ፅቡቕ ኢና ውዒልና ክብለካ ዝደሊ። ቴንክ ዩ ዳና ሓወይ፣ የቐንየልና። ዩ ዌልካም ጎተና። እወ ፃባ ኣስቲኻና፣ ፃባ ኣስቲና፣ ፃባ ይስተ እሞ እንታይ ክገብር ጋይስ? 7 ደቂቕ ክገብረልኩም ክንደይ ግዜ ፅሒፈልኩም? ፍቃደኛታት ድኹም ወላ ከም ድላይኩም ትዛረቡ? እቲ መድረኽ ንዓኹም እዩ። ደሓን፣ ኦኬ ጋይስ፣ ኦኬ ሃገረይ ደሓን ከም ድላይኩም በሉ ግበሩ። ሃገረይ መልሲ ካብ ኣበኹም። ሃገረይ ናባኻ መርሓባ ዕባይ ማይ ተመናይ። ሃገረይ፣ ሃገረይ 15፣ ሃገረይ 15። ኣበይ ከድካ ደኣ ሃገረይ? እዚ ወዲ ሃገረይ፣ ሃገረይ። ኦኬ ጁጁ ኣለኻ ዶ? 1 2 3 ጁጁ። ኦኬ ፎርማ ሃገር። ኦኬ መርሓባ ኣለኹ። ልዋም ለይቲ ፎርማ ሃገር። ኦኬ ንሓውኻ ሓውና ዋርሳይ ድማ ሰዓቦ ፎርማ ሃገር። ሕራይ ስኡልካ ከምዚ ኩዳ ሓበሻ ኣይተኳደድ። ሕር እታ ልዋም ለይቲ ጁጁ ናባኻ። መርሓባ መርሓባ ዋይሳር። ኢሎሞ እዮም ኩሉ እቲ ድምፅና ደኣ ክነኽዎ ኢልና ኢና እምበር ዳና ሓውና እንቋዕ መፅኻ እንደገና ብጣዕሚ ፅቡቅ ኣስተምህሮ ነይሩ ሎማዓንቲ። ከማኻ ይብዝሑ። ናይ ብሓቂ ተባዕ በሊሕ መንእሰይ፣ መንእሰይ ከዓ ከምኡ ክኸውን ከሎ እዩ ዘምሕረሉ። እቲ ቃልሲ ንሓርነት ባህታ ዝመፅእ ኣይኮነን። ኩሉ ኣብ ሓደ ምስ መፀ እምቢ ንምልኪ ወን ፍትሒ ምስ በለ ዝመፅእ ለውጢ ኢለ ዝኣምን ኣነ። ስለዚ ኩልና ከዓ ኣብቲ በይንኻ ኣይኮንካን፣ ግዜና እዩ ተፈላለዩ እምበር ኣብኡ ዝነበርና ኢና ማለት እዩ። ስለዚ ካብ ግዜ ናብ ግዜ ነቲ ናይ ሓርነት ቃልሲ ህዝቢ እንዳሰዓቡ እንዳዓሰሎን ምስ ዝኸይድ እቲ ምልኪ ዕድሚኡ ክሓፅር እዩ ማለት እዩ። ስለዚ ንከማኻ ዝበሉ ካልኦት መንእሰያት ጌና ኣብ ምድንጋር ዘለዉ በቲ ዘለካ ክእለትን በቲ ዘለካ ርክባትን ተጠቒምካ ኣብ ደንበ ቃልሲ ንሓርነት ናይ ምምፃእ ቃልሲ እጃምካ ክተበርክት ዝፅዋዓካ ነዚ ኩሉ ዝገበርካዮ ዝሃብካና ኣስተምህሮ ግን ናይ ብሓቂ ብልቢ የመስግነካ ማለት እዩ። ዕድመን ጥዕናን ይሃብካ። ኣብቲ ተሪፉ ዘሎ ዕማም ከዓ ንካልኦት ኩሎም ኣሕዋትና ብርድኢትን ብዘይርድኢትን ኣብ ጎኒ መላኺ ስርዓት ዘለዉ ኣብ ቃልስና ሓርነት እጃሞም ከበርክቱ፣ እስኻ ከዓ እጃምካ፣ ኣነ እጃመይ፣ ኩልና ግደና ክነበርክት እሞ ዕድመ ናይቲ 27 ዓመት ወዲኡ ናብ 28 ዓመት ዝኸይድ ዘሎ ምልኪ ክሓፅር ኣብ ምግባር ኩልና መንእሰያት ነቲ ሕድሪ ስውኣትና ዘሰከሙና ሓደራ ኣምፃም ሓንቲ ምዕብልትን ፍትሓዊትን ዲሞክራሲያዊትን ኤርትራ ኣብ ምህናፅ እጃምና ክነበርክት እየ ዝላቦ። ከምኡ ኣይትፈለየና። ንኩሉ ዝሃብካና ኣስተምህሮ ከዓ ልባዊ ምስጋና ይብፃሕካ። የቐንየለይ ማይክ ፍሪ። You welcome, ጁጁ። ኦኬ፣ ኔክስት ገስጋሲ። ገስጋሲ ኣለኻ ዶ? ኣለኹ። መርሓባ ገስጋሲ። ሓንቲ ምዕብልትን ፍትሓዊትን ዲሞክራሲያዊትን ኤርትራ ኣብ ምህናፅ እጃምና ክነበርክት እየ ዝላቦ። ከምኡ ኣይትፈለየና። ንኩሉ ዝሃብካና ኣስተምህሮ ከዓ ልባዊ ምስጋና ይብፃሕካ። የቐንየለይ ማይክ ፍሪ። You welcome, ጁጁ። ኦኬ፣ ኔክስት ገስጋሲ። ገስጋሲ ኣለኻ ዶ? ኣለኹ። መርሓባ ገስጋሲ። ኣለኹ። የቐንየለይ። መጀመርታ እዚ ክቡር ጋሻና ከየመስገንኩ ክሓልፍ ኣይደልን። ብካልኣይ ከዓ ነዚ ገዛ ማለት እዩ፣ ከየመስገንኩ ክሓልፍ ኣይደልን። ብምቕፃል ናይ እዚ ጋሻና ሰብ ድሕሪ ርኢናዮ፣ ምስ ኩላትና ክንሪኦ ክንከታተል ዝፀናሕና ማለት እዩ። ዕርቂ እዩ ድብል ማለት እዩ። ዕርቂ ወይ ከዓ ሓድነት፣ ሓድነት ምስ መን? ምስቶም ደገፍቲ እዩ ዝብል። ስለዚ ምስቶም ደገፍቲ ሓቢርና ተሰሪሕና ክንዕወት ኢና። ፅቡቅ፣ እዚ ፅቡቅ ሓሳብ እዩ ማለት እዩ። ዕርቂ፣ ይቕሬታ፣ ብፍላይ ሕጂ ከመይ ኮይኑ ይስምዓና፣ ከምዚ ሽምግልና ኮይኑ ሲ ነቶም ደለይቲ ፍትሒ፣ ኖ፣ ንስኹም ትሓሹ፣ ናቱ ደለይቲ ፍትሒ ፍልልያት ነይርኩም፣ ከምዚ ከምዚ እቲ ኣብ ደገፍ ዝፀንሐ እውን ከምዚ ርኢ እዩ፣ ፅቡቅ ሓሳብ እዩ። ምክንያቱ እዚ እንታይ የርእየካ? ተፀዋርነት ናይቶም ደገፍትን ምናልባሽ ነቲኦም ከዓ ክድግፍ ማለት ከምፅኦም ስለ ዝደሊ ኮይኑ ፅቡቅ ሓሳብ እዩ ናይ ብሓቂ። ዘሰማምዓና ነገር ግን እቲ ሓቂ ካብቲ ወላ ካብቶም ደገፍቲ ዝበሃሉ ስለ ዝፈልጥዎ እዩ ማለት እዩ፣ ብዛዕባ እቲ ሕማቅ ዝግበር ዘሎ ብጣዕሚ። ኣነ ግን ክውስኸላ ኣብዚኣ ምናልባሽ ፅቡቅ ሓሳብ እዩ። ደገፍቲ ከም ዝኾኑ ክሓብሩን ኣለዎም። ካልእ ካልእ ከምዚ ልዕሊ ኩሉ እንታይ እዩ ሕጂ ንዓና ዘገድሰና? ኦፍ ኮርስ ደለይቲ ፍትሒ ተፃዋርነት ኣለዎ። ናቱ እስኹም ትሕሹ ዓይነት እዩ ተባሂሉ ዘሎ ፅቡቅ። ግን ከም ሓቂ ኣብዚ ግዜ እዚ፣ ኣብዚ ውዱእ ግዜ ንብሎ ዘለና፣ ደገፍቲ ክሳብ ማለት ንደገፍቲ ኣብቲ ነካይዶ ዘለና ቃልሲ ክሳብ ክንድዚ ኣገደስቲ ድዮም? ክሳብ ክንድዚ ከ ብዙሓት ድዮም? ኢልና ከዓ ክንሓትት ፅቡቅ እዩ። ነዚ ምናልባሽ ሓንቲ እውን ተላዒላ ነይራ ኣብ ሳዕቲ ከመይ እዮም ክሕግዙና? ኦፍ ኮርስ እቶም ሰባት ክሕግዙና ይኽእሉ እዮም። ህዝቢ ኤርትራ ግን ደጋፊ ድዩ ኢና ንብል? ክንደይ ፐርሰንት እዮም ደገፍቲ ንዛረብ ዘለና? ደገፍቲ ኣይኮኑን እቲ ሽግርና ሕጂ። ሽግርና ህዝቢ ኤርትራ ብኸመይ ብሓደ ሓሳብ መፂና ብኸመይ ነድሕኖ እዩ። ህዝቢ ኤርትራ፣ ካብ ህዝቢ ኤርትራ ክንደይ ደጋፊ እንድሕር ኢልና ኣይቁፀሩን። 95 ድላይ ፍትሒ እዩ ኢለ ዝሓስብ ኣነ። ብኸመይ ግን ምናልባሽ ኣብቲ ናይ ምድላይ ፍትሒ ግን ክፈላለ ይኽእል እቲ ኣገባብ እምበር 95 ፐርሰንት ህዝቢ ደላይ ፍትሒ እዩ። ንምንታይ እሞ እቶም 5 ፐርሰንት ክሳብ ክንግደሰሎም እንተኢልና፣ ኦፍ ኮርስ ንሶም እውን ኣባል ናይቲ ሕብረተሰብ ስለ ዝኾኑ ክንብል ንኽእል ኢና። ልዕሊ ኩሉ ኣገዳሲ ኮይኑ ዝስምዓና ኣነ ግን ህዝቢ ኤርትራ 95 ፐርሰንት፣ that's why ዝወፅእ ዘሎ ብደገ፣ that's why ኣብ ውሽጢ ኮይኑ እተን ዓበይቲ ሕቶታት ኣለዋ። ኩሉ ሙሉ ማለት እዩ። እዚ ኩሉ 27 ዓመት ሕጂ ዘይኮነ ተረዲእዎ ህዝቢ ኤርትራስ ካብ ቅድም እዩ ተረዲኡ። ኣንተ ወይ ከማን ተሓቲቱ፣ ንምንታይ በዓል የማነ ኣኼባ ገይሮም ሰምዖም እቶም መናእሰይ ኢሉ ምናልባሽ ጎተና እንድዩ። ኣይሰምዑን እዮም። እንታይ ደኣ ንመሕለፊ ግዜ ዝኾነ ኣኼባ ንምንታይ YPFDJ ኣብ ደገ ግበር፣ እንታይ ኣብ ውሽጢ ዘይግበር ዘይሰምዖም ተረዲኦም። ስለዚ ኣነ ቁሩብ ኣብዚኣ ቅሬታ ኣላትኒ። ከምዚ ንደለይቲ ፍትሒ ከም ሞር ሓይሊ ዘለዎም፣ ከም ሞር ክገብሩ ዝኽእሉ ቫልዩ ንህቦም። ኣነ ውሑዳት እዮም ብብዝሒ እቶም ኣብ ደገፍቲ ዘለዉ ንብሎም ከዓ ወይ ገሊኦም ብረብሓ እዩ ዘይፈልጡ ይኮኑ፣ ወይ ብረብሓ እዩ ወይ ከዓኒ ምናልባሽ ውሑዳት ከይፈልጡ ክበልኩ እዚኦም ክሳብ ገባ ንኽእል ኢና። መብዛሕትኦም ግን ብረብሓ እዩ። ምክንያቱ ዓለም ናይ ኢንተረስት እዩ፣ ካልእ ሓንቲ ነገር የብሉን። ጌጋታት ሕጂ ዘይኮነሲ ህዝቢ ኤርትራ እዚ ኩሉ ስደት ከሎ ክርድኦም ነይርዎ ወይ ከዓ ተረዲኦም እውን ክኾን ይኽእል እዩ። ግን ብረብሓ እውን ኣብኡ ክፀንሑ ከሎ ንሶም ግን ንዓና ብዕምቆትና ከለዉ ኣይሰምዑን። ነዚ ደላይ ፍትሒ ማለት ደላይ ፍትሒ ንዑ ንህዝቢ ዝውክል ናይ ህዝቢ ልቢ ዝሰምዕ ሕብረት ኣምፂኡ ድሕር ተንቀሳቒሱ ዘይዕወተሉ ምክንያት የለን። ምክንያቱ እዚ ኩሉ እዚ ሰብ ኣብ ቀደም ሃገሩ ዝፈልጣ ድሕሪኡ ዝፈልጣ 20 ዓመት 30 ዓመት 40 ዓመት ዝተቃለሰ እኮ ድምፁ ኣይተሰምዐን ማለት ኣይኮነን። ግን ኣብቲ ልቢ ናይ ህዝቢ ኣሎ። ግን መዓስ ብኸመይ እዩ በፂሑ ዘሎ እዚ ደረጃ እዚ? እዚ ደረጃ እዚ ከዓ ናይ ምዕባለ ወይ ድማ ሕጂ ነዞም ደለይቲ ፍትሒ ምናልባሽ ንምንታይ ሕጂ ክንብል ንኽእል ኢና። ኣገዳስነት ከ ኣለዎም ድዩ? ምናልባሽ ዓንቱ ተዛሪብና ገሊኦም ናይ ደገ ገሊኦም ኣብኡ ዝተወልዱ እዮም። ንህዝቢ ከውክሉ ድዮም? ህዝቢ ኤርትራ እኮ ኣብቲ መሬት ዝተወልደ ታሪኹ ዝፈልጥ ብዛዕባኡ ኢና ንዛረብ ዘለና። ታሪኹ ተመንዚዑ ንብል ኣለና። ኣብ ደገ ዝተወልደ ንኤርትራ ውክል ድዩ? ኣይውክልን እዩ። ኣብ ጉዳይ ሓርነትና ኸ ይሕግዘና ድዩ? ብምንታይ መገዲ? ስለዚ እቲ ዝበዝሐ ናይ ህዝቢ ኤርትራ ኣብ ውሽጢ ዘሎ ልዕሊ 95 ፐርሰንት ሓርነት ዝደሊ። ስለዚ ነዚ ልቡ ንስማዕ እየ ዝብል ኣነ በዚ ናተይ ኣተሓሳስባ። ኦልሬዲ ከዓ ኩሉ ሰብ እንዳነቕሐ ከይድ ኣሎ። ኣብ ውሽጢ ዘሎ ሲ ምንቃሕ ሕጂ ዘይኮነ ዝነቅሕ ዘሎ። ምናልባሽ ኣብዚ ዝዝረብ ሕጂ ከምቲ ሰብ ኣንቲ ወይሲ እቲ ውሽጢ ዘይስማዕ እቲ መንእሰይ ኣብ ውሽጢ ዘሎስ ዘይግደሰሉ ኣይኮነን። ነቲ ኣብኡ ዝዝረብ በቲ መንግስቲ እዩ ዘይግደሰሉ ዘይሰምዖን። ናይ ቀድር ኣኼባታት ግድ ናይ ቀድር ግድ ሰብ ሰልችዎ ወይ ክድቅስ ወይ ገለ ካብቶም 100 ፐርሰንት ኣብኡ 95 ፐርሰንት ዘይሰምዑ። That's why ከዓ ኩሎም ሕጂ ወፂኦም ዘለዉ ማለት እዩ። ስለዚ ንምንታይ ኢና ንደለይቲ ፍትሒ ክሳዕ ክንድዚ፣ ሶሪ፣ ነቶም ተቃወምቲ፣ ሶሪ፣ ነቶም ደገፍቲ ክሳዕ ክንድዚ ቫልዩ ንህቦም? They are ውሑዳት እዮም፣ ዓቕሚ የብሎምን። ኣብ ርእሲኡ ከዓኒ እንዳፈለጡ እዮም። ንሕና እቲ መንገድና ንቐፅል፣ ምስ ርድኦም ይምፁ። ንሕና ደለይቲ ፍትሒ እኮ ተቃዊሞም ኣይፈልጥን እዮም ነቶም ተቃወምቲ፣ ሶሪ፣ ነቶም ደገፍቲ። ኦኬ፣ ደለይቲ ፍትሒ ከይድ ኣሎ። ፀሪፎም ፈልጥ ድዩ ተቃወምቲ ነቶም ደገፍቲ? ሶሪ፣ ኣይፈልጥን። እቲኦም እዮም ዝጥቀሙ፣ እቲኦም እዮም ዝፀርፉ። ገለ መለ። ኦፍ ኮርስ ሓደ መንገዲ እዩ ብፍቕሪ ክትሰቦ ትኽእል ኢኻ፣ ግን መስመርና ክንስሕት የብልና። ንዝተረፉ ክንስዕቦም ኣለና፣ ፅቡቅ፣ ግን ምስ መገድና፣ ምስ ኣካይዳና፣ ምስቲ ንገብሮ ናይ ፍትሒ መገዲ ማዕረ ማዕሪኻ ክንሓዚ። ኦፍ ኮርስ ከም ሓሳብ ፅቡቅ እዩ። ንዕኦም መሲልካ ወይ ንዕኦም ደረጅኦም ወይ ምስኦም ዕርቂ ምግባር ዘይትረድኦም ምርዳእ። ደለይቲ ፍትሒ እኮ ምስኦም ኣይተባእሰን እኮ። ተባኢሱ እውን ኣይፍለጥን እዩ፣ ግን መገዱ ከይድ ኣሎ፣ እቲ ጌጋታት ይነግር ኣሎ። ስለዚ ስለ ዝነገረ እዮም ከማን ገሊኦም ዝመፁ ዘለዉ ማለት እዩ። ስለዚ ዋይ ናው ኢልና ክንሓትት ንኽእል ኢና። ኣብ ርእሲኡ ከዓ ደለይቲ ፍትሒ ወይቶም ደገፍቲ ንብሎም ክሳዕ ክንድዚ ንደለይቲ ፍትሒ ስግኣት ዘውርዱ ኣይመስለንን። ምክንያቱ እቲ ዝበርትዐ ሓይሊ ሕጂ ኣብ ደለይቲ ፍትሒ እዩ ዘሎ ጥራሕ እቲ ምብጋስ ጥራይ ዝተርፍ ዘሎ እምበር። ስለዚ እቲ ደለይቲ ፍትሒ ኣብዚ መትከሉ ፀኒዑ ክሳዕ ስለ ዘሎ እዩ ድማ እዚ ኩሉ ለውጥታት ዝመፅእ ዘሎ። ስለዚ ንምንታይ እቲ ለውጢ ኣብ ምውድኡ፣ እቲ ለውጢ ኣብ ፍረ ምብፅሑ ንምንታይ ንድሕሪት ንምለስ ንደገፍቲ ማለት ምሳና ክህልዉ ኣለዎም የብሎምን ኣይኮነን ንብል ዘለና፣ ግን ንሕና ኢና ላዕለዋይ ኢድ ዘለና። እቲ ደላይ ፍትሒ ላዕለዋይ ኢድ ኣለዎ። That's why ከዓ ዝስማዕ ዘሎ ማለት እዩ። ስለዚ እቲ መገዲ ፅቡቅ እዩ በቲ ሓደ ወገን። በቲ ሓደ ወገን እንተሪእናዮ ግን ክሳብ ክንደይ ኣንተ ሕጂ ብዙሕ ሕቶት ነይሩ። ኣነ መብዛሕትኡ እቲ መልስታት ከም ዝረኣኽዎ ምናልባሽ እቲ መደባት ቀስ ኢሉ ክግበር ተደልዩ ይኸውን ኣብ ገሊኡ ዳርጋ እንዳተሸፈነ እዩ ዝኸይድ ነይሩ እቲ ሕቶ። ምናልባሽ ገሊኦም እቶም ደለይቲ እቶም ደገፍቲ ዝበሃሉ እንታይ ክገብሩ ኣለዎም ወይ እንታይ ክመሃሩ ኣለዎም ዝበሃል ይሕለፍ ነይሩ ወይ እንታይ ክንገብር ኣለና ዝበሃል ከምኡ ምናልባሽ እቲ ሃቐና ፅቡቅ ናይ መንእሰይ ምናልባሽ ቀስ ኢልና ከነረድኦም እቶም ደለይቲ ፍትሒስ ከነምፅኦም ሶሪ ነቶም ደገፍቲስ ቀስ ኢልና ናብ ክስታይ ከነምፅኦም እዩ እቲ መደብ ፅቡቅ well and good። ግን ደለይቲ ፍትሒ እዚ ካብ ቀደም ዝበልዎ ኮይኑ ይስምዓኒ። ምክንያቱ እዚ ገዛ እዚ ይዕድም ይቕበል ከምዚ ገዛ እዚ ከማን ዴሞክራሲ የለ። ግን እቲ ሓደ ወገን እንታይ ንርኢ ክሳብ ክንደይ ፅልዋ ከምፅኡልና ይኽእሉ። ምናልባሽ ኣብ ገሊኡ ዋላ ምስቲ መንግስቲ ኬድና ክንሰርሕ ንኽእል ኢና። ሕጂ ምስ ምንታይ ምስ መን እዩ እቲ ዕርቂ? ምስ መንግስቲ ድዩ ምስቲ ደላይ ፍትሒ እውን ኢልካ እውን ካልእ ሕቶ እውን ተምፅእ ማለት እዩ። ምክንያቱ ደላይ ፍትሒ ኣንገረር ዝብለሉ ዘሎ ሕጂ ሓቅነቱ እንዳተፈልጠ ሓይሉ እንዳኸደ እንዳበርትዐ እዩ ዝኸይድ ዘሎ። ነዚ መንገዲ እዚ ክትነግሶ ኣይትኽእልን ኢኻ የብልካን ከዓኒ። ደለይቲ ደገፍቲ ንብሎም ዘለና ግን ኣነ ከም ናተይ ኣረኣእያ መንገድና ንጉዕዞና ዓንቀፅቲ እዮም ኣይብሎምን እየ። ምክንያቱ ውሑዳት እዮም። ከምዚ መብዛሕትኡ ግዜ ንገልፆ ቸቨኒስ ዓይነት እዮም። ከምዚ ዓጊትካ ናይ ምኻድ ባህሊ ኣለዎም። እቶም ገሊኦም እቶም መብዛሕትኦም ከዓ ረብሓ እዮም ማለት እዩ። ረብሓ ክሳዕ ዘለዎም ኣብኡ ክህልዮም ረብሓ ምስ ተወደአ ግን ናባና ዘይመፁ ምክንያት እውን የለን። ስለዚ ንምንታይ ንዕኦም ናይ ምልማን ወይ ከምዚ ናይ ኣይኮነን ማለት ረብሓ ዘለዎ ሰብ እንዳደቀሰ እንዳፈለጠ ዝደቀሰስ ዝበሃል ኣሎ። Anyway ኣነ ቁሩብተይ ምናልባሽ እውን ተሪፉ ክኾን ይኽእል እዩ ኣነ ዝብሎ ዘለኹ። ስለዚ ፅቡቅ ሓሳብ እዩ። ግን ብከምዚ ዓይነት መልክዕ ክርአኒ ደስ ይብለኒ። የቐንየለይ። You welcome ገስጋስ፣ you welcome ፍርሓው። ሰብ ኣብ መስርዕ ስለ ዘሎ ከራካሽ ተድካ ድሕሪ ሰነጋል ክትሕዛ ትኽእላ። ሰንጋል፣ ኖ፣ ሰነጋል፣ ሰንጋል ክብል እዩ። ከራካሽ ኣለኻ ዶ? ከራካሽ እዛ ጥዑም ሽም ሒዝካ ዶ ትኣቶ እንተሓውና? እንታይ እዛ ከራካሽ? እንታይ እዛ ከራካሽ? ከርካሻ እዩ፣ ከርካሻ። ከርካሻ? እንታይ እያ እዛ ከርካሻ? እንታይ እያ ከርካሻ? ዓዲ ናይ ኩናማ እዩ ባሮንት ከባቢ ዘሎ። Really? ወላ ኣነ ኣይፈልጣን እየ። Oh, that's good, that's good። ከርካሻ። Okay, that's good to know። Okay, go on። ሕጂ ፅቡቅ ከምኡ ኢልካ ንገረና። እንታይ ደኣ ኣላ እዚኣ ኒክኔም እዚኣ እንደ ይብላ ነይረ። ከርካሻ ኣበይ ደኣ ኸይድካ? ከርካሻ የለኻን ክቡር ሓው። ከርካሻ። ቢዋይዝ ኣነ ነጊረካ እኮ፣ ምስ ይኮነ ነጊረካ። ንስኻ ደኻ ነጊርካኒ ኖህ። ኖህ፣ ኖህ ነጊረካ። ቢዋይዝ ኣለኹ ዶ ሕጂ? ኦኬ፣ ኦኬ፣ ታንክስ ኖህ። ኦኬ፣ ጎ ኦን በል፣ ጎ ኦን። እወ፣ ኣለኻ ተመሊስካ። ኣለኹ ዶ ቢዋይስ ሕጂ ኸ? ስማዕ ኣለኹ ዶ? ኦኬ፣ እንታይ ክብል ደልየ ኣነስ ሓፃር እየ ክዛረብ። ምክንያቱ ብጣዕሚ ዓበይቲ ሰባት ኣለዉ ብድሕረይ። እዚ ክወሃብ ዝፀንሐ ትምህርቲ ናይ ብሓቂ ደስ ዝብል እዩ። ኣብነት እዩ፣ መሃሪ እዩ። ብዙሕ ነገር ከሲብና ኢና ማለት እየ። የቐንየልና ዳንኤል ክብል ደሊ። እንታይ እየ ክብል ደሊ ኣነ፣ እቲ ኣብቲ ደገፍቲ ብዙሕ ዓይነት ክንፈላልዮም ንኽእል ኢና። ምክንያቱ ንራኸብ ኢና፣ ንዕልል ኢና ምስኦም እንታይ ምዃኑ ገለ። ሕጂ መብዛሕትኦም እቲ ዝብሉኻ ንሶም ከምዚ ክብሎ ዝፀንሐ ዓንተ ወይ ዶክተር እንድዩ ቆሪፅካ ናብ ፍትሒ ንክትመፅእ ብጣዕሚ ዓቢ ትብዓት እዩ ዘድልየካ። ምክንያቱ እቲ ገሊኣ በቃ እንታይ ገድሽኒ ነደይ ዶ ርእየያ መፅእ ዋላ ኣብ ገለ ኣቱ ትብል። ገሊኣ እንታይ ገድሽኒ ከይደ በፂሐ ዶ ይመፅእ ተዛዊረ ዶ መፅእ ዓደይ ዋላ ገለመለ እዚታት እዩ ሕጂ ዘርእየካ ዘሎ እቲ ዘይምኽኑይ ነገራት ማለት እዩ። ፍትሒ ደሊኻ ካሊእ እዩ፣ ጥቕሚ ደሊኻ ካሊእ እዩ ማለት እዩ። ሕጂ ኣብዚ ከምዚ ፈላሊና ክንሪኦ ይደሊ። እቲ ኣደጋግፋ ዓይነት ኣለዉ፣ ብቕንዕና እውን ዝድግፉ ኣለዉ መሲልዎም ክሳዕ ሕጂ ማለት እዮም። ድሓር ምስ ረኣይዎ ከዓኒ ናብ ፍትሒ ዝመፁ ከዓ ኣለዉ ቆራፃት ከዓ ከም በዓል ዳንኤል። ስለዚ የቐንየልና፣ ዓበይቲ ሰባት ኣለኹም ብድሕረይ። ማይክ ገርፈልኩም። You welcome ከረካሽ፣ you welcome። እድሪስ ሓታ ሓተ ህትለካ እድሪስ ስራሕ እድሪስ ባጎኒ፣ እድሪስ ባጎኒ፣ እድሪስ ባጎኒ ሓታ ሓተ። ኣበይ ዳ ከይዱ እድሪስ? እድሪስ ኢድካ ሓፍ ኣቢልካ ነርካ ወሪድካ። ኦኬ እድሪስ ኣይተ እድሪስ ወዲቓትካ ድያ? እድሪስ እድሪስ ደቂሱ ይመስለኒ ሒዝዋ። ኦኬ ዶክተር ናባኻ ኢንክ ናባ ዶክተር ገብረ ኢንክ ኣለኻ ዶ? ጋይስ ኣነ ኣለኹ ዶ? ኣነ ኣለኹ ኣነ ድየ ዋላ በዓላቶ? ኣለኹ። ኦኬ ወላ መፂኻ ኣላ እያ። Be wise, be wise። ከመይ ኣለኻ? ኦኬ ኦኬ። ኦይ ባጎኒ ዳታ ኮይኑ ዳኒ ባጎኒ ክዛረብ ነይሩ። ባጎኒ ባጎኒ ወዲቑ እዩ። መርሓባ መርሓባ። ስማዕ ኣለኹ ዶ ሕጂ? ድሓን ኢንክ ክቕፅል እዩ። ንኽልቲኹም ኣለኹ ዶ ሕጂ? ኣለኻ እድሪስ ኣለኻ። ፀዊዕናካ ኢና። ኦኬ ድሓን ዶክተር ቀፅል፣ ድሕሪኻ ክዛረብ እየ። ታይታኒክ ኣብያ ፀኒሓ መስለኒ። ድሓን ቀፅል፣ ድሕሪኻ ክዛረብ እየ። ባጎኒ ከመይ ኣለኻ ኸ? እንደገና ከይዱ ዲታ? ኖ ኖ ቀፅል ደሓን ኢልካ ንዓኻ ቀፅል ኢልካ ዶክተር ቀፅል፣ ንስኻ ድሕሪኻ ክዛረብ እየ ኢሉ። ኦ ድሕሪኻ ክዛረብ ድዩ? ቅድሜኻ ክዛረብ ዝበለ መሲሉኒ። ኖ ድሕሪኻ ደሓን ካብ ዝሓዝካያስ ንዓኻ ደሓን ሕዛ ኢልካ። ኦኬ የቐኒየለይ የቐኒየለይ። እሞ ርኢኻ ባጎኒ እምበር ክቅድም ነይርዎ። ባጎኒ ዝቅድም ርኢኻዮ፣ ባጎኒ ባጎኒ ርኢኻዮ። ዝኾነ ወል እንታይ ይመስለኩም? ዳንኤል ከዓ ይሰምዓኒ ኩሉ ተስፋ ገብር ማለት እዩ። ኣንሒኹምሉ እንዲኹም ተረኽበ ኢልካ ከምዚ ጥዕመካ ጥዑም ምግቢ እንድሕር ረኺብካ ስኢልካ ትግፍጥ፣ ከምኡ ከምኡ ኮይኑ ጥዒሙኩም ማለት ኣብዚሕኹምሉ። ኤንወይ ደጊመ ከመስግነካ ይደሊ ዳንኤል። ኣሕዋት እንታይ ክብል ደልየ መስለኩም? ሕጂ ንዳንኤል እቲ ናተይ ለወባ ሂበየ እንዴ፣ ነቲ ተረፈ ከዓ ለወባ ኣለኒ ማለት እዩ። ንዓይ ነብሰይ ወሲካ ንኩላህና ማለት እዩ። እዚ ደንበ ፍትሒ ዝበሃል ማለት እዩ። ሕጂ እንታይ ይመስለኩም? እዚ ሕጂ ዘሎ ኩነታት ናይ ተርባፅ ኩነታት እንድዩ፣ ሸክ እዩ ዝገብር ማለት የብለካ እዩ። እንታይ ዝገብር ዘለኹ ኢልካ ትሓስብ ኢኻ። ሕጂ ብዙሓት እዞም ነዚ ስርዓት ክድግፉ ዝፀንሑ የሕዋት ዋዕ እንታይ ዳ እዩ ጉዱ፣ እንታይ ዲና፣ ኣበይ ዲና ፀኒሕና፣ እንታይ ኢና ንገብር ዘለና፣ ከመይ እዩ ኢሉ ሕጂ ኣብ ከምዚ ዓይነት እዮም ዘለዉ ማለት እዮም። ሕጂ ክሪቲካል ጃንክቸር ይበሃል እዚ ከዓኒ። ሕጂ ክውስኑ ኣለዎም ናበይ ገፆም ክኸዱ፣ እንታይ ክገብሩ ማለት እዩ። ሕጂ ኣብዚ ንሕና ታራ ኣለና እዩ። ትኽክል መስመር ወይ ከዓ እቲ ትኽክል ውሳነ ንክወስዱ ሓጋዚ ታራ ክፃወት ይኽእል እዩ ማለት እዩ። እንታይ እዩ ዝኸውን ሲ ንሓደ ትካል ንሓደ መንግስቲ በሎ ድሓን በዚ ጉዳይና ትድግፍ እንድሕር ኮንካ፣ ትድግፍ እንድሕር ፀኒሕካ፣ ትድግፍ እንድሕር ኮንካ ማለት እዩ። ሕጂ ሎያሊቲ ዝበሃል ኣሎ ማለት ሲ ናትካ ኢልካ ስለ ትሓስቦ እቲ ድጋፍካ ኣንኮንዲሽናል ዝኾነ ደገፍ እውን ክህበካ፣ ፍቕሪ እውን ክህልወካ ክእል እዩ። ስቕ ኢልካ ክትድግፍ ትኽእል ኢኻ ማለት እዩ። ሕጂ ሓደ ነገር ክትርኢ ከለኻ ሕጂ እንታይ እቲ መጀመርያ ትገብሮ? ዋዕ እዚ ከመይ ገይሩ ይኸውን ኢኻ ክትብል ትጅምር ማለት እዩ፣ ትዛረብ ማለት እዩ። እዚ ክኸውን ኣይኽእልን እዩ፣ ከመይ ገይሩ ይኸውን? ሕጂ ከምዚ ሓደ ሓደ ዝጀመርዎ ማለት እዩ። ዋዕ ከመይ ገይሩ ይኸውን እዚ፣ ንሕና ከምዚ ክንገብር ኣለና ዝብል ይመፅእ፣ ወይ ከዓ ኣብ ውሽጢ ኮንካ ንዑ ክትልውጥ ኢልካ ኢኻ ሕጂ ሓሳብካ ተቕርብ ማለት። ሕጂ እዚ ቮይስ ይበሃል ማለት ተድምፅ ማለት ተስምዕ ማለት እዩ። ድምፅኻ ተስምዕ ክኸውን የብሉን፣ ከመይ ገይሩ ይኸውን ኢልካ ክእረም ኢልካ ኢኻ ከምኡ ትገብር ማለት እዩ። ሕጂ ናይ መጀመርያ ስጉምቲ እያ እዚኣ። ሕጂ እቶም ዓመፅቲ ከዓ እንታይ እዮም ዝገብሩ? ነዞም ከምዚኦም ዝኣመሰሉ ሰባት ካልኦት መታን እቲ ንሶም ዘድምፅዎ ዘለዉ ተቃውሞ ዘስምዕዎ ዘለዉ ካልኦት መታን ከይቅበልዎ ንዕኡ እመኒ ከይክተልዎም እንታይ እዮም ዝገብሩ? ንዖም ፓኒሽ እዮም ዝገብሩ፣ መቐፅዕዎም። ሕጂ እቲ መቕፃዕቲ ከዓ እንታይ እዩ? ሕጂ ተነፅሎ እዩ። ሕጂ ማሕበራዊ ተነፅሎ። ሕጂ እንድሕሪኢኹም ኣብዚ ስርዓት ከምኡ እዮም ዝገብሩ። እዞም ስርዓት ዝድግፉ ሰባት ዳንኤል ክሕግዘኒ ክእል እዩ። እንታይ እዮም ዝገብሩ? ማሕበራዊ ተነፅሎ እዮም ዝገብሩሎም ማለት እዩ። እንድሕር ገለ እንድሕር ዳ ኢልካ በቃ እቶም ሰባት እቶም መሓዙዮም ናትካ ሶሻል ኔትወርክ እንድሕር ኣለካ ድዩ ፋሚሊ ድዩ ገለ ድዩ ሕጂ ክንፅሉ ከዓ ዝጅምሩ ማለት እያ። እዚኣ ሕጂ እታ ተነፅሎ ከዓኒ ምናልባት ኤርትራዊ ብዙሕ ዘይቕበላ ዘይ ማለት ዝፈርሓ ነገር እያ። ሕጂ ከምኡ ገብሩ ምስ ጀመሩ እቲ ክእረም ኣለዎ ዝበልካዮ ይእርምዎን እዮም። ግን ብኣንፃሩ ንዓኻ ቆፅዖኻ ምስ ጀመሩ ሕጂ ክልተ ምርጫ እዩ ዘለካ ማለት እዩ። ሕጂ ወይ ርእስኻ ተድንን ስቕ ትብል ማለት እዩ። እቲ ማሕበረ ተነፅሎ ከይገጥመካ ካልኣይ መዓልቲ ትደግምን ማለት እዩ። ወይ ከዓ እቲ ማሕበራዊ ተነፅሎ ማለት እዩ። ግን ወይ ከዓ ትወፅእ ማለት እዩ። ሕጂ ትገድፎ ማለት እዩ። ገዲፍካ ትኸይድ ማለት እዩ። ምክንያቱ ክትእርም ኣይሰምዑኻን፣ ብኣንፃሩ ክህድዱኻ ከብሉኻ ማሕበረ ተነፅሎ ክገብሩልካ ፍትኑ። ስለዚ ሕጂ ንስኻ ዘለካ ምርጫ ወይ ርእስኻ ድንካ ስቕ ትብል ወይ ከዓኒ ገዲፍካ ትኸይድ ማለት እዩ። ሕጂ ኣብዚኣ እያ ሕጂ ታራ ናይቲ ደንበ ፍትሒ ማለት እዩ። ብዙሕ ግዜ እንድሕር ርኢኹሞ እቲ ደንበ ፍትሒ ተቐባላይ ኣይኮነ ማለት እዩ። ካብኦም ወፂኻስ ኣበይ ትኸይድ እዩ? ማሕበራዊ ተነፅሎ እንዲዮም ዝገብሩልካ፣ ወፂኻ ኣበይ ትኸይድ ኣበይ ትፅጋዕ ዝብል ሕቶ እዩ ዝመፅእ ማለት እዩ። ሕጂ ምልኪ ወፂኻ ናብ ደንበ ፍትሒ ክትከይድ እንድሕር ዳ ኮንካ እቲ ደንበ ፍትሕኻ ክቕበለካ ኣለዎ። ሕጂ እቲ ዝፀንሐ ባይታ ሓቋፋይ ኣይፀንሐን ክትብል ትኽእል ኢኻ ማለት እዩ። ስለዚ እቲ ደንበ ፍትሒ ሓቋፋይ ክኸውን ካብኡ ሕጂ ዝወፁ ተቐቢሉ ባይታ ክፈጥር ክሓቁፍ እንድሕር ክኢሉ ብዙሓት ካብቲ ዝፀንሕዎ ወፂኦም ናብ ደንበ ፍትሒ ክሕቆፉ ወይ ከዓ ንክሕወሱ ይኽእሉ እዮም ማለት እዩ። እንድሕር ደኣ እቲ ባይታ ሓቋፋይ ዘይኮነ ግን እታ ካልኣይቲ ምርጫ እዩ ዝወስድ፣ ርእሱ ድኑ እዩ ዝቕፅል ማለት እዩ። ዋላ ከይደገፎ ከሎ በቃ ርእሱ ንሱቕ ይብል ኣይዛረብን እዩ ማለት እዩ። ግን ከም ደጋፋይ ተመሲሉ ኣኼባ ክግበር ከሎ ይኸይድ፣ ተኣሽሙ ክገብር ከሎ ይኸይድ ማለት እዩ። ሕጂ ብዙሕ ሰብ ኣብቲ ዓይነት ከም ዘሎ ሕጂ እቶም ውሑዳት ከም በዓል ዳንኤል ማለት እዮም፣ ትብዓት ዝበልናዮ ከረጅ ሓትት ዝበልናዮ ንሱ እዩ። ነዚ ኩሉ ማሕበረ ተነፅሎ ክመፆ ዝኽእል ምፍርራሕ ዋላ ከይተረፈ ክመፆ ዝኽእል ንኡ ተፃዊሩ እዩ ሕጂ መድረክ ወፂኡ እቲ ክኸውን ዝግብኦ ክብለና ዋላ ክምህረና ዝውዓለ ማለት እዩ። እዚኣ ከዓ ትብዓት ትሓትት እያ። ዝክሩ እንድሕር ደኣ ኮንኩም ኣቶ እውን ኢለ ነረ ማለት እዩ። ዶክተር በርሀ ሃብተገርግስ ሓደ ካብቶም ንህግደፍ ክድግፉ ዝፀንሐ ሰብ እዩ ክሳብ መጨረሻ። ኣብ ዝሓለፈ ግዜ ኩልኩም ሰሚዕኩሞ ትኾኑ ኢኹም እንታይ ከም ዝበለ ማለት እዩ። ብትኽክል እዩ ክሱ እዩ ከዓ እቲ ባይታ ዝነበረ ክውንነት ንሱ እዩ ገሊፁ ማለት እዩ። ስለዚ ክሳብ ሽዑ መሲልዎ ከም ዝነበረ መሲልዎ፣ ግን እቲ ባይታ ዘሎ ክውንነት ግን ማለት ሕማቕ ምዃኑ እሞ ሓደ ነገር ግበር ከም ዘለዎ ተዛሪቡ ማለት እዩ። ብድሕሪኡ እንታይ ኮይኑ? ሆ ኢሎሞ ማለት እዮም፣ ኣፈራሪሖሞ ማለት እዮም። ካልኣይ መዓልቲ ከይዱ ፓልቶክ ነቲ ክብሎ ፀንሐ ይቕርታ ሓቲቱሉ። ሕጂ ትብዓት ትሓትት ማለት እዩ። ስለዚ እንታይ ማለት እዩ? እቲ ሰብ ሓደ ትብዓት ይሓትት እዩ ከምኡ ክገብር፣ ካልኣይ ከዓኒ ባይታ ከዓ ክረክብ ኣለዎ፣ ዝሓቁፎ ባይታ ክረክብ ክኽእል ኣለዎ። ስለዚ እቲ ደንበ ፍትሒ ዝበሃል እዚ ኩነታት እዚ ኣብ ባይታ ተፈጢሩ ዘሎ ኩነታት ኣብ ደንበ ምልኪ ተፈጢሩ ዘሎ ናይ ተርባፅ ተረዲኡ ባይታ ክፈጥር ክኽእል ኣለዎ ማለት ንሃገር ዝድግፉ መሲልዎም ንኤርትራ ዝድግፉ ዘሎ መሲልዎም ነቲ ስርዓት ክድግፉ ዝፀንሑ ብዙሓት ይሕዋት ከም ዘሎ ኣይንረስዕ ማለት እዩ። ሕጂ እዚ ናይ መን ሕማቕ እዩ ካልእ ሕቶ እዩ። ንሕና ኸኒ ነቲ ጉዳይ ብትኽክል ኣብሪሂና ማለት እቲ ስርዓት ግናይ ስርዓት ምዃኑ ዝድግፍዎ ዘለዉ ነቲ ስርዓት እምበር ንሃገር ኤርትራ ከም ዘይኮነ ንሕና ንሱ ክነብርህ እሞ ንዓኣቶም ሓሳቦም ከም ዝልውጡ ክንገብር ክኢልና ደይከኣልናን እሱ ካልእ ሕቶ ክኸውን ይኽእል እዩ። ስለምንታይ ካልእ ገዲፍና ግን ብትኽክል መሲልዎም ስለ ዘይተረድኦም ዝድግፉ ሰባት ምስ ተረድኦም ከዓኒ ክቃወሙ ዝኽእሉ ሰባት ከም ዘለዉ ወይ ኣሕዋት ከም ዘለዉ ተረዲእና ባይታ ክንፈጥረሎም ይግብኣና እዩ። ካብኡ ክመፅእ ከሎ ኩሉ ግዜ ትርድዎኹም፣ ትማሊ ህግደፍ ዝነበረ ከምዚ እንድዩ እንዳተባህለ ኣብዚ ደንበ ፍትሒ መዓት ተነፅሎ እዩ ዝፈጥር ማለት እዩ። ስለዚ ሕጂ ካብኡ ወፂኡ ናብኻ ክመፅእ ኣይኽእልን እዩ። ንሶም ይንፅሎ፣ ንስኻ ትንፅሎ፣ እንታይ ይገብር? ባህሪ ማለት ሰብ እዩ ከዓ። ስለዚ ኣብታ ዝፀንሓ ርእሱ ድኒ እዩ ዝኸይድ፣ ኣይዛረብን ኣይቃወምን እዩ ማለት እዩ። ስለዚ ካብኡ መፂኡ ዝሕቆፈሉ ባይታ ከም ዘሎ እንድሕር ዳ ፈጢሩ ግን ኣብኡ ኮይኑ ክቃወም ይኽእል፣ ክዛረብ ይኽእል፣ ክእርም ይፍትን። እንተዘይኮነሉ ከዓኒ ካብኡ ወፂኡ ከዓ ይመፅእ ማለት እዩ። እምበር ብናቶም ኣረኣእያ ምዝራብ ንባዕሉ ከም ቢትራያል እዩ ዝውሰድ። ስለምንታይ ከም ዝኸውን፣ ንምንታይ ከም እንድሕር ኢልካ ቢትሬይ ከም ዝገበርካ፣ እንድሕር ደዓኒ ገዲፍካዮም እንድሕር ወፂኻ ከዓ ትሪዝን ከም ዝፈፀምካ እዮም ዝሓስቡ። ሕጂ እቲ ክድግፍ ዝፀንሐ ሰብ እዚ ኩሉ እዚ ስለ ዘለዎ እዩ ሕጂ ርእሱ ድኒኑ ምስኦም ዝቕፅል። እምበር ኣብ ሓደ ደረጃ እቲ ኩነታት እውን ክፈልጥ ይኽእል እዩ። ስለዚ ሕጂ ብዙሓት ሰባት ነዚ ሕጂ ዝኸይድ ዘሎ መዚኖም ግቡእ ከም ዘይኮነ ክርድኡ ዝኽእሉ፣ ዝተረድኡን ድሕሪ ሕጂ እውን ክርድኡ ዝኽእሉ ክህልዉ ስለ ዝኾነ ዘሎ ልክዕ ከምዚ ሕጂ መድረኽ ፈጢርካ ከምዚ ናይ ሕጂ ናይ ዳንኤል ዝገበርኩሞ ደንበ እዚ ሕድሪ ጀጋንና መድረኽ ፈጢርካ፣ ስለዚ እቲ ሰብ ከዓኒ ብናፃ ኮይኑ ከዓኒ ከም ዜጋ ከም መዋስኢ ቦታ ከም ዘለዎ፣ መቃለሲ ባይታ ከም ዘለዎ ባይታ ክንፈጥር ክንክእል ኣለና። ከምኡ ክንገብር ከም ዘለና እያ እታ ምሕፅንታይ ማለት እዩ ንዓና ማለት እዩ። እግረ መገደይ ግን እንድሕር ጎተና እንድሕር ኣሎ፣ ጎተና ክብለን ዝፀንሐ ማለት እዩ። ምናልባት ዳንኤል ብዙሕ ግዜ ማለት ብስራሕ ስለ ዝነበርኩ ሓደ ሓደ ግዜ ኣይሰማዕክዎን ዳንኤል ብዛዕባ እዚ እንታይ ከም ዝበለ። ትማሊ ግን ኤደን እውን ብዛዕባ እዚ ሕጂ ጎተና ክብሎ ዝፀንሐ ተዛሪባ ነይራ ማለት እዩ። ሕጂ እቲ ስርዓት ዝብሎ ንግደፎ፣ ድሓን ንሱ ሲ ካልእ እንድዩ ንግደፎ። ግን ከም ኣበሃላ እዚ ብዛዕባ ኣልትራ ናሽናሊስት ዝበሃል፣ ብዛዕባ እዚ ትሕተ ሃገራዊ ብትግርኛ ሕሉፍ እንታይ እዮም ኢሎሞ፣ ሕሉፍ ሃገራዊ፣ ሃገራዊ፣ ትሕተ ሃገራዊ ድልኩም ድኹም ትማሊ ትዛረቡ ውዒልኩም። ድሓን ንግደፎ እቲ ተኣሽሙ። እቲ ብዙሕ ግዜ ናብ ትግርኛ ትራንስሌት ክትገብሮ ከለካ እቲ ትርጉም ኣሽሙ ኸውን እንድዩ። ሕጂ ብመንፅር እዚ ኣጀክቲቭስ እንድሕር ወሲድናዮ፣ ሕሉፍ ሃገራዊ ክትብል ከለካ ኣዝዩ ሃገራዊ ዝኾነ፣ ሃገራዊ ማእኸላይ፣ ትሕቲ ሃገራዊ ትሑት ዝኾነ ናይ ስምዒት እዚ ናይ ምውድዳር፣ እዚ ሱፐርላቲቭ ተኣሽሙ ማለት እቲ ሰለስተ ተወዳደርቲ ቅፅላት ኣብ ግራመር ኣይኮነን እቲ ባህላ፣ ፖለቲካል ሚኒንግ እዩ ዘለዎ ማለት እዩ። ሕጂ ብከምኡ እዩ ዝርአ እምበር ብዛዕባ ዜግነት እውን ዝተኣሳሰር ኣይኮነን። ሃገራዊ ዘይሃገራዊ እውን ትብሎ ነገር ኣይኮነን። እንታይ ደኣኒ እቲ ኣተሓሳስባ ከም ኣተሓሳስባን ብፍላይ ከዓኒ እቲ ትሕቲ ሃገራዊ ዝበሃል ከዓኒ ብኣዋጅ መብዛሕትኡ ግዜ ዝዝረብ እቲ ኮንቴክስት ምናልባት ክሊር ክገብሮ ይኽእል እዩ። ስለዚ ብዛዕባ እዚ ክንዛረብ ከለና ብከምዚ መልክዕ እዩ ሕጂ ዝዝረብ። ኣነ እውን ብከምኡ እዩ ዝርዳእኒ ማለት እዩ። ኣልትራ ናሽናሊስት እንድሕር ኮይኑ እንታይ እዩ እቲ ፀገም? ብጀክኡ ካልእ ሃገራዊ ዘሎ ዘይመስሎ ጥራይ ዘይኮነሲ at the expense of others ክረብሕን ክጥጥዐን ዝደሊ እዩ ማለት እዩ። ሕጂ ሃገራዊ ምዃንካ ዘይምዃንካ ዘይኮነሲ ንካልኦት ከም ብጀክኡ ካልእ ዘየለ ማለትሲ እቶም ኣብ ታሪክ እንድሕር ርኢናሲ ምስ ክተወዳድሮም ትኽእል ኢኻ። ምስ በዓል ሂትለር ምስ በዓል ካልእ ማለት ትተሓዘ ትኽእል ኢኻ። ኣልትራ ናሽናሊስትስ ትብሎም ኣብ ታሪክ ብዙሕ ነገር ዝገበሩ ክንሪኦ ንኽእል ኢና ማለት እዩ። ሕጂ እንታይ እዩ እቲ ካልእ ዜጋ ሲ ብዛዕባ ሃገሩ ዘይግደስ፣ ብጀክኦም ካልእ ዘየለ ኢሎም ንሕጂ ንፖለቲካ ሃልኪ ዝጥቀሙሉ፣ እቲ ካልእ ብዛዕባ ሃገሩ ዝሰርሕን ዝሽቅልን ቦታ ከም ዘይብሉ ንዕኡ እንዳመዝመዙ ክነብሩ ዝደልዩ ሓይልታት ብዝብል መልክዕ ዘቐመጥዎ ይመሲሉኒ ትማሊ ማለት እዩ። እቲ ትሕቲ ሃገራዊ ዝብል ከዓኒ ከም ኣወዳድባ ንሃገራዊ ሕቶ ንክትምልስሲ ብሃገር ደረጃ ተወዲብካ ክትሰርሕ እንድሕር ክኢልካ ጥራይ ኢኻ ክትዕወት ትኽእል ዝብል ኣተሓሳስባ እዩ ሕጂ ዝረብ ዝነበረ ማለት እዩ። እምበር ዜግነት ምዕዳልን ዘይምዕዳልን ብዝብል መልክዑ ኣይኮነን ዝብል እምነት ኣለኒ። እሞኒ ምናልባት ብከምዚ እንተተረዳእናዮ ዝሓሸ ትርጉም ክህልዎ ክእል እዩ ማለት እዩ። እቲ ትበሃላ እታ ግዜ ኣኺላኒ ኣላ። ብዝኾነ ነዚአን ክብል ኢደይ ኣልዒለ እሞኒ ኢድሪስ ባጎኒ ሶሪ እሞ ክገድፈልኩም ንዓኹም። የቐንየለይ። ኖ ፕሮብለም። የቐንየልና በሪ። እወ ትማሊ ይስማዕ ኣለኹ ዶ? ክለክለ እሞ በሉኒ። ታይታኒክ ኣብያ ከይትኸውን። ይስማዕ ኣለኹ ድየ? ቢዋይዝ ኣለኹ ዶ? ኦኬ፣ ዓርያ ከም ገለ። እወ ትማሊ ተኣቱ ትወፅእ፣ እተን ደቃይቕና ከዓ ክትወስደልና እንዲኻ ሕጂ ዶክተር። ተኣቱ ትወፅእ ነርካ እምበር እቲ ሕጂ ኤክስፕሌን ክትገብሮ ዝፀናሕካ እታ ሓፍትና እንታይ ኢላ እያ ኣቐሚጣ ተመስለካ? ኡልትራ ናሽናሊስት እያ ኢላቶ ከማን። ኣይ ቲንክ ብትግርኛ ሕሉፍ ሃገርነት እዩ ዝበሃል መስለኒ። ሕሉፍ ሃገራውነት ወይ ሕሉፍ ሃገራውነት ኢላ እያ ኣቐሚጣቶ። ስለዚ ከምቲ ንስኻ ትብሎ ዘለኻ እያ ኣቐሚጣቶ በሃላይ እያ ንእግረ መንገደይ። እታ ካልእ ከዓ እቶም ትሕቲ ሃገራውያን እዚኦም ክልተ ጫፋት እዚኣቶም ኣብቲ ኮንቲኒዩም እንተ ደኣ ኣቐሚጥካዮም ፀረ ረብሓ ሃገር እዮም። እቲ ሓደ ከም ዝበልካዮ ብጀኩ ሰብ ዘየለ፣ ብጀኩ ጅግና ዘየለ ኣምሲሉ ዝገልፅ ኢሳያስ እያ ትብሎ ነይራ። ሕሉፍ ሃገራዊ ኮይኑ ክገልፅ ዝፍትን እዚ ሓደገኛ እዩ። እቶም ትሕቲ ሃገራውያን እውን ከም ትብሎም ዘለኻ እውን ኣብቲ ብሃገር ለኸ ተሰሪዖም ወይ ተወዲቦም ስለ ዘይቃለሱ እዞም ክልቲኦም ሓይልታት እዚኣቶም ሓደገኛታት እዮም ኢላ እያ ትገልፅ ነይራ። ስለዚ ፕሪሳይስሊ ከምቲ ዝበልካዮ እያ ትገልፅ ነይራ ኢለ ኣነ ተረዲአ የሰምዕ ስለ ዝነበርኩ ንእግረ መንገዲ እየ ወፅእ ትኣቱ ስለ ዝነበርካ መስለኒ። ኣብዚ ናይ ሎም መዓልቲ ላኪን ፅቡቅ እንዲኻ ገሊፅካያ ዶክተር። ተባዕ ከዓ ኢልካዮ፣ ናይ ብሓቂ ተባዕ እምበሪ ተባዕ ጥራሕ ዘይኮነሲ ብጣዕሚ ሃምብል ዝኾነ ጋሻ እዩ ከማን። ኣነ ከምዚ ዝሰማዕኽዎ ማለት እየ፣ ኣይ ወፃኹም ክሰምዕ ውዒለ ማለት እዩ። እቲ ሃምብል ሲ እንታይ እዩ ዝበሃል ብትግርኛ? እዚ ምቕሉል፣ ብጣዕሚ ምቕሉል፣ ምቕሉልን ተባዕን ዝኾነ ወዲ ግልፅነት ዘለዎ ኣብቲ ኣገላልፅኡ ኮይኑ ኣነ ረኺበዮ ማለት እዩ። እዚ ንዕኡ ማለት እዩ። ካብታ ሓንቲ ዝሰማዕኽዋ ደለይቲ ፍትሒ ሲ እንታይ ኢና ንብል ገለገለ ግዜ ከም ደለይቲ ፍትሒ ኮይንና ክንዛረብ እንከለና እዞም ኣባላት ወይ ደገፍቲ ስርዓት እዚ ናብ ቀፅሪ ፍትሒ ክመፁ ኣይኽእሉን እዮም። እዚኦም ዘይሃገራውያን እዮም፣ ክሓቲ እዮም። ብዛዕባኦም ከማን ክንዛረብሲ ኣይግብኣናን፣ ንረስዓዮም። ኢንፋክት ከምኡ ዘይኮነስ ብገበን እውን ክሕተቱ ኣለዎም ኢሎም ዝዛረቡ ደለይቲ ፍትሒ ብዙሓት ኣለዉ። ኣይ ቲንክ ነዚ ሎም መዓልቲ እቲ ጋሻና ዲስፕሩቭ ገይርዎ እዩ። ዋላ እኳ ገለገለና እቲ ዕላማና ሲ ንደገፍቲ ህዝቢ፣ ንደገፍቲ ህግደፍ ወይ ነቲ ደጋፊ ምልኪ ናብ ቀፅሪ ፍትሒ ምምፃእ እቲ ናምበር ዋን ዕላማና ኢልና ንዛረብ ደለይቲ ፍትሒ እኳ እንተሃለና፣ ሎሚ ግን እንታይ ገይሩ ዲስፕሩቭ ዝገበሮ ነገር ዝወዲ ኣብ ቀፅሪ እዚ ምልኪ ዘለዉ ናብ ቀፅሪ ፍትሒ ክመፁ ከም ዝኽእሉ እሞ እቲ ቃልስና ከዓ ንሱ ክኸውን ከም ዘለዎ ነቲ ክመፁ ይክእሉን እዮም ኢልና ንሕና ንዛረቦ ዲስፕሩቭ ገይርዎ በሃላይ ኣነ ትሰምዑኒ እንተሊኹም ማለት እየ። ቨሪ ኢምፖርታንት ዝኾነ ነገር ማለት እዩ። ስለዚ ንሕና ከም ደለይቲ ፍትሒ ቃልስና ነዚ ፎካስ ዝገበረ ክኸውን ኣለዎ ኩሉ ሻዕ። ነቶም ነዚ ምልኪ እዚ ዝድግፉ ዘለዉ ኣብ ቀፅሪ ፍትሒ ምምፃእ እቲ ናምበር ዋን ናትና ዕላማና። ንሱ እንተዘይኮይኑ እሞ እንታይ ዘቃልስ ኣለና እየ ዝብል ኩሉ ሻዕ። ግን ነዚኣ እቲ ገሌና እንብሎ ማለት እዩ። ክመፁ ይክእሉን እዮም፣ እዚኣቶም ብገበን ክሕተቱ ኣለዎም፣ ገለገለ ዋላ ነቶም ፉት ሶልጀርስ ኮይና ከምኡ ንብሎም ንሕና ኣበሳ ዘይብሎም ኣበሰኦም ግን ነቲ ምልኪ ምድጋፍ ጥራሕ ዝኾኑ እውን እኮ ገበነኛታት ኢና ንብሎም ንሕና። ስለዚ እዚ ናይ ሎመዓልቲ ገለገለ ዝተምህሮ ክህበና ክኢሉ ማለት እያ። ንዓይ ሓንቲ ዝመሰጠኒ ነገር ማለት እዩ። ካልኣይቲ እንታይ እዩ ንዓኻ ናብዚ ኣምፂእካ ኢለ ኣነ ኣንተወይ ሓቲተዮ ማለት እዩ። እታ ብሬኪንግ ፖይንት ሲ እንታይ እያ ነይራ ንዓኻ ናብ ነዚ ስርዓት እዚ ክትገድፎ ዘገደደካ ምስ በልክዎ ሲ፣ ሓደ ንቡር ዘይኮነ ነገር ኢልዎ። ቅዋም ንኸይንገብር፣ ግዝኣተ ሕጊ ንኸይንገብር ዶብና ኣይተሓንፀፀን እናበለ ክነግረና ፀኒሑ፣ ንዑ ከዓ ኣነ ክድግፍ ፀኒሐ። ሕጂ ሰላም ምስ ተገብረ ዶብ ይተሓንፀፅ ዝብል ኣምር ምስ መፀ እቲ ዶብ ካልኣዊ እዩ ኢልና። እታ ብሬኪንግ ፖይንት ናተይ እዚኣ እያ ኢሉ። ስለምንታይ ኢሉ ክገልፅ እንከሎ፣ እቶም ንሃገር ንክከላኸሉ ኣብቲ ዶብ ዝተሰውኡስ ብካልኣይ ቁፅሪ ሰሪዕዎም። እታ ኦፐራቲቭ ወርድ እዚኣ እያ። እቶም 19,000 እዩ ዝብል ዘሎ ወይ ልዕሊኡ ክኾኑ ይኽእሉ እዮም። ኣብኡ ዝተሰውኡ ሲ ካልኣይ ገይሩ ሰሪዕዎም። እዚኣ ንዓይ እታ ብሬኪንግ ፖይንትስ ነይራ ኢሉ ኣቕሪብዋ ማለት ትሰምዑን እንተሊኹም፣ ኣይ ቲንክ ሰሚዕኹሞ ትኾኑ ኢኹም። እዚኣ ዓባይ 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 ነገር እያ። እዚኣ እያ ንዓይ ኣልቂቓትኒ ኢሉ ካልእ ዝወስኾ ነገር እውን ኣሎ ማለት እዩ። እቲ ሳልሳይ ዘቕረቦ ብዛዕባ ተቃውሞ ክሕተት እንከሎ፣ እዞም ደገፍቲ ህግደፍ እዚኣቶም ሲ፣ ደይ ንስኻትኩም ፋሕፋሕ ስለ ዝበልኩም ኢና ዘይንመፅእ ስንታይ እዩ ትርጉሙ? እዋ እሞ ፋሕፋሕ እንተበልና ሲ እንተበሉ እዞም ተቃውሞ ንኣብነት ኢድካን እግርኻን ኣኪብካ ጠጠው ክትብል ትኽእል እንዲኻ። እዚ ሲ ምኽኒት ደይኮነን። እንታይ ኢሉ መሊስዎ መስለኩም? ንሱ ብገለ ሸነኻቱ እወ፣ ግን እቲ ተቃውሞ ብኤቪደንስ ዝረጋገፅ ነገር ፀረ ሃገር ዝኽተሉ ተቃውሞ ከም ዘለዉ ከዓ ክንርስዕ የብልናን ኢሉ ኣቐሚጥዎ። እዚ ብኤቪደንስ ክግለፅ ዝኽእል ፀረ ሃገር ዝኾኑ ገለገለ ተቃወምቲ ነቶም ደገፍቲ ህግደፍ ኣብቲ ስርዓት ጠጠው ከብሎም ዝኽእል ኣምር ምዃኑ ከዓ ክንስሕት የብልናን ኢሉ ዘቕረቦ ምስዚ ሕጂ ዶክተር ብገለ ነገራቱ ዝገለጾ ማለት እዩ። እዚ ተቃውሞ እዚ ሲ ናን ኢምብሬሲንግ እዩ ክብለና ጸኒሑ። ሕጂ ዝሓቁፍ ኣይኮነን፣ ዘተኣናግድ ኣይኮነን ኢሉ ከቐምጦ ከሎ ዶክተር ምስዚታት ተተሓሓዘ ኮይኑ ኣነ ረኺበ ማለት እዩ። ስለዚ እዚ ናይ ሎም መዓልቲ ጋሻ ቨሪ ኢምፖርታንት ዝኾነ ነገር፣ እቲ ገለገለ ንሕና ከም ደለይቲ ፍትሒ ንዛረቦ ከማን ዲስፕሩቭ ከም ዝገብር መልስታት ከም ዝነበሮ፣ ኣይ ቲንክ ንሕና ከነስተውዕለሉ ኣለና። ቨሪ ኢምፖርታንት ዝኾነ ነገር እዩ ማለት እዩ። እቲ ዓንተወይ ዶክተር ዝበላ ከዓ ከነስምረላ ክንክእል ኣለና። መቸም በቲ ሸኖም እንዲኻ ትኣትዎም ይብለካ ነይሩ ዓንተወይ ዶክተር ክምሕፀኖ ከሎኒ ነጋሻ ማለት እዩ። ስራሕኻ ክትሰርሕ ቋንቋኦም ቋንቋኦም ትፈልጦም ኢኻ። ናትካ ፒርስ እውን ኣለዉ ከማኻ መዛኑኻ ስለ ዘለዉ ንስኻ ነዚ ክትሰርሓሉ ክትክእል ኣለካ ኢሉ ዘቐመጦ ዶክተር፣ እዚ ኣብ ቦትኡ እዩ። ንሕና ከምኡ ክገብር ክንደፍኦ ክንክእል ኣለና። እቲ ሓንቲ ዓባይ ነገር ዘይነስተውዕለላ ዶክተር ዝበላ ግን ኣነ የስተውዕለላ ሕጂ እዚኣ ንኸይመፁ ሲ ላጤፋ ንግብረሎም። እስኻ ደኣ ኣብዚ ዝነበርካ እንዲኻ፣ እስኻ ደኣ ህግደፍ ዝነበርካ እንዲኻ እናበልና ሶሻል ኣሊኔሽን ንገብረሎም። እዚ ማሕበራዊ ንጸላ ዝበሃል ነገር ንገብረሎም እሞ እዚ ንጸላ እዚ እቶም ደገፍቲ ናብ ቀጽሪ ፍትሒ ክመፁ ዘኽእሎም ኣምር ስለ ዘይኮነ ነቲ ሶሻል ኣሊኔሽን ንሕና ክርድኣና ክኽእል ኣለዎ። ኢምብሬሲንግ ሓቆፍቲ ክንከውን ኣለና ኢሉ ዘቐመጣ ዶክተር እዚኣ ዓባይ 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 ዘረባ እያ እዚኣ። ክንሕዛ ክንክእል ኣለና። ንኸይመፁ ትኽልክል እያ እዚኣ። ንሕና ከም ደለይቲ ፍትሒ ናባና ክመፁ ከለዉ ክንሓቕፎም ክንክእል ኣለና። እቲ ሶሻል ኣሊኔሽን ከዓ in their own defense ንሕና ዲፈንድ ክንገብሮም ክንክእል ኣለና። እዩ ዝብል ነይሩ። ነቲ ናይ ዶክተር እየ ኣነ ዝደግሞ ዘለኹ፣ ምክንያቱ እዚኣ ሲ ቨሪ ኢምፖርታንት ኮይና ስለ ዝተሰማዓትኒ ንዓ ከስምረላ ደይበ። የቐኒየለይ፣ እታ ሰዓት ኣኺላትኒ እያ። የቐኒየለይ ቢዋይዝ ሓወይ፣ የቐኒየልና ከዓ ዶክተር፣ ቨሪ ኢምፖርታንት ኣቐሚጥካ። You welcome, Idris. You welcome. Well said. Okay. ሰንጋል ኣለኻ ዶ? እንታይ ሰንጋል? ሰንጋል 4። ሰንጋል 4። ኣለኹ፣ ስማዕ ደለኹ? ምልክት ገበሩለይ፣ ስማዕ ደለኹ? ያ፣ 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 መርሓባ። ኣለኻ፣ ኣለኻ፣ ኣለኻ። መርሓባ፣ መርሓባ። ከመይ ውዒልኩም ገዛና ኩልኩም? ሰላም፣ ሰላም። ኣነ በኣጋጣሚ ብስራሕ ምኽንያት ኣይተኸታተልኳን ኩላ። ገለ ንኣሽቱ ንኣሽቱ ክፋላት እየ ሰሚዐላ። ሕጂ ንሰሎሙን ሓውና እየ፣ ከምቲ ዶክተር ገብረ ክብሎ ዝጸንሐ ንእሽተይ ክውስኸሉ ደልየ። ሓቁ እዩ ዶክተር ገብረ፣ ተባዕ ስጉምቲ ወሲዱ፣ ከቢድ እዩ። ኣብ ደንበ ምስ ደጋፊ ህግደፍ ጸኒሕካ ናብ ደንበ ፍትሒ ክትኣቱ ኣዝዩ ከቢድ ውሳኔ ኢኻ ትውስን። ስለዚ ተባዕ ስጉምቲ ኢኻ ወሲዳ ዝበሎ ይሰማምዓሉ። ስለዚ ንሰሎሞን ሓወይ፣ ተባዕ ስጉምቲ ብምውሳድካ ንዳንኤል ክብል እየ፣ ተባዕ ስጉምቲ ብምውሳድካ ብጣዕሚ የመስግን። ከምቲ ክዛረቦ ዝጸንሐ፣ ኩልኹም ዝተዛረብኩሞ፣ ዶክተር ገብረ እውን ዝበሎ፣ ኣብ ንኣሽቱ ክውስኸለን ስለ ዝደለኹ እየ። ንሓውና ዳንኤል ነዚ ስጉምቲ እዚ ብምውሳዱ፣ ነዚ ተባዕ ስጉምቲ እዚ ስለ ዝወሰደ፣ እተን ንማሕበራዊ ተነጽሎን ምፍርራሕን ከጋጥመካ እዩ ዝበሎ ሓቁ እዩ። እዚ እቲ ስትራቴጂ። ስለዚ ኩልና ዝሓለፍናዮ ጉዳይ ስለ ዝኾነ፣ ንዓኻ ሕጂ ከም ሓድሽ ንዓኻ ንበይንኻ ጥራሕ ዘጋጠመካ ከይመስለካ፣ ኩልና ኣዝዩ መሪር ዝኾነ፣ ፔይንፉል ዝኾነ ማሕበራዊ ተነጽሎን ምፍርራሕን ኣጋጢሙና እዩ። ዘይኮነን። ምኽንያቱ ብዕላማ ኢልካ እንተ ደኣ ተቐቢልካዮ ኮይንካ፣ ክትምክቶ ስለ ትኽእል ጥራሕ ንዕኡ ተቐርብ። ክትቅርብ ክትክእል ኣለካ። ሰውነትካ ክትቅርባ ክትክእል ኣለካ። ኣነ እዛ ዝወሰድክዋ ውሳኔ እዚኣ፣ እዛ ተባዕ ስጉምቲ እዚኣ ዋጋ ክኸፍለላ እየ። ሓደ ካብቲ ዋጋ ከዓኒ እዚ ተነጽሎን ምፍርራሕን እዩ ኢልካ ክትሓስብ ክትክእል ኣለካ። ዓጢቕካ እንተ ደኣ ጸኒሕካ፣ ብዙሕ ኣይከሸግረካን እዩ። ካብ ተመክሮ እየ ዝነግረካ ዘለኹ። ስለዚ ኣነ ከምኡ ኣጋጢሙኒ እዩ። እዚ ተነጽሎ ካብቶም ምሳኻ ዝነበሩ ጥራሕ ኣይኮንካን፣ ካብ ህግደፍ ጥራሕ ኣይኮንካን ከጋጥመካ ዝኽእል። ካብ ደንበ ተቃውሞ እውን ዘይሓሰብካዮ ነገራት ከጋጥመካ እዩ። ከይትስንብድ፣ ከይትስንብድ፣ ምኽንያቱ ንዓይ እውን ኣብቲ መስርሕ ዘጋጠመኒ ስለ ዝኾነ እዩ። ኣብ ደንበ ፍትሒ ኣትየ ክሰርሕ ክፍትን ክደሊ ከለኹ፣ ብጾተይ ኢለ ዝኣመንክዎም ሰባት ምሳይ እንዳሰርሑ ከለዉ፣ ጽሑፋት ኣውፂኦምሲ፣ ነዞም ምስ ህዝባዊ ግንባር ዝነበሩ ኢና ክንሕዞም ዘለና ዶ ገለ እንዳበሉ ዝዛረቡ። It is really painful። ግን ኣይተስተብህለሉ። ምኽንያቱ ንስኻ ንዕኦም ከተሐጉስ ኢልካ ኣይኮንካን ኣብቲ ደንበ ፍትሒ ኣቲኻ። ቀዲሞም ስለ ዝኣተዉ ንሕና ኢና እቲ ሜይንስትሪም፣ እታ ውሕጅ ንሕና ኢና። እቲ ብድሕሪኡ ዝመፀ ዘበለ ኩሉ ከምዚ ትሪቢታሪ እዩ ኢሎም ዝሓስቡ ኣብ ውሽጢ ፍትሒ ከጋጥሙኻ እዮም። ማዕሪኦም ምዃንካ ሕሰብ። ንሶም ኣብታ ዝተረድኣቶም ሰዓት ከምኣ ገይሮም፣ ንስኻ ኣብታ ዝተረዳእካ ሰዓት ከምኡ ጌርካ። ስለዚ ማዕሪኦም ምዃንካ ሕሰብ። ስለዚ ነዚኣ እየ ምናልባሽ ከይተጠቕሰት ሓሊፋ ከይትኸውን፣ ንክልቲአን ብኸምኡ ጌርካ ሕዘን። ኣብ መወዳእታ ብጸጋም ይምጻእ ብየማን እቲ ተነጽሎን ምፍርራሕን ኩሉ ግዜ ንስኻ ነቲ ተባዕ ስጉምቲ ዝወሰድክዎ ዋጋ ክኸፍለሉ ስለ ዘለኒ፣ እዚ ክኽፈል ዘለዎ ዋጋ እዩ ኢልካ ነብስኻ ኣዳሊኻያ እንተ ደኣ ጸኒሕካ፣ ምንም ብዙሕ ነገር ዕጅብ ኣይብለካን እዩ። እታ ካልኣይቲ፣ ከምታ ዶክተር ገብረ ዝብላ ዝነበረ፣ ብዙሕ ግዜ ህግደፍ ዝጥቀሙሉ ሜላ እንታይ እዩ? ከምዚ ዓይነት ተባዕ ስጉምቲ ንዝወሰደ ሰብ ከጃጅዎ እዮም ዝፍትኑ። ምኽንያቱ ካልኦት ናቱ ኣብነት ተኸቲሎም መታን ከይኸዱ። እታ ሓንቲ ካብኣ ዝገብርዋ እንታይ ጸለመ እያ፣ ምጥቃን ጸለመ እያ። እዚ ካራክተር ኣሳሲኔሽን ዝገበርካዮን ዘይገበርካዮን ከጸልሙኻ ክፍትኑ እዮም። ናይ ሓሶት መሰኻኽር ክሰርዑ ክፍትኑ እዮም። ኣብ ገዛኻን ኣብ ሓዳርካን ምስ ፈተውትኻን ከባእሱኻ ክፍትኑ እዮም። ነዚ ክትቅበሎ ክትክእል ኣለካ። እዚ ሓደ ካብቲ ነዚ ተባዕ ስጉምቲ ብምውሳደይ ከጋጥም ዝኽእል ስለ ዝኾነ ዝተጸበኽዎ ኢልካ ሕሰቦ። ስለዚ ኣይትሰንብድ። ከፈላልዩኻ ክፍትኑ እዮም። ንስኻ ሓደሽቲ ብጾት ክትረክብ ፈትን። ንዓኻ ዝመስሉ ኣብ ፍትሒ ኣብ ሓቂ ዝረገጹ ሰባት ኣለዉ። ስለዚ ኣይትስእንን ኢኻ፣ ዘማምቑኻ ኣይትስእንን ኢኻ። ስለዚ ምስቶም ዝጠለሙኻ ኣይትጠማመት። ሓደሽቲ ብጾትን የሕዋትን ከጋጥሙኻ ዝኽእሉ፣ ክሓቑፉኻ ዝኽእሉ ከም ዘለዉ ኩሉ ግዜ ፍለጥ። ስለዚ ከምዚ ጌርካ ክትምክታ ትኽእል ኢኻ። ኣጀንዳኻ ናትካ ሎሚ ፍትሒ እዩ። ኣጀንዳ ናይ ህግደፍ ከ? ህግደፍ እኮ ኣብቲ፣ ስለዚ እንታይ እዮም ክብሉኻ ዝፍትኑ ሕጂ? ካብቲ ኣጀንዳኻ ኣውፂኦም ኣብቲ ናቶም ኣጀንዳ ከእትዉኻ ክፍትኑ እዮም። ምክንያቱ ኣጀንዳኹም ሕጂ በበይኑ እዩ ኮይኑ። ብፍላይ ምስ ህግደፍ ፕሮቮክ ክገብሩኻ ክደልዩ ከለዉ እታ ዝሓሸት መልሲ እንታይ እያ? እቲ ቻርተርኩም ወርኣይዎ ብዛዕባ ዴሞክራሲ ገለ እዩ ዝብል። ኣነ እየ ኣብኡ ዘለኹ፣ ኣነ እየ ህግደፍ፣ ንስኹም ኢኹም ካብ መስመርኩም ወፂኹም ዘለኹም እንዳበል ኣብታ ፍትሒ ጥራሕ ርገፅ፣ ኣብታ ፍትሒ ጥራሕ ርገፅ። ስለዚ ንሳቶም እንታይ እዮም ክገብሩኻ ዝፍትኑ? ምስዞም ደለይቲ ፍትሒ እሞ ሕማቓት፣ ሕማቕ ኣብነት ዝኾኑ ኣብ ዓንቶይ ትገልፅዎም ዝነበርኩም ኣብ ደንበ ፍትሒ ዘለዉ ምስኦም ኣሶሲየት ክገብሩኻ ክፍትኑ እዮም። ንስኻ ግን እቲ ቻርተርኩም እኮ ብዛዕባ ፍትሒ፣ ብዛዕባ ዴሞክራሲ ንስኹም ንሱ ኣይትፈልጥዎን ኢኹም፣ ኣይተንብብዎን ኢኹም። ኣነ ግን ንዕኡ ከተግብር እየ ዝመፅእ ዘለኹ እንዳበልካ ክስታይ ግበር፣ መክቶም። ስለዚ ኩሉ ግዜ ካብቲ ኣጀንዳኻ ከውፅኻ ክፍትኑ እዮም፣ ኣብቲ ኣጀንዳኦም ክውጥጡኻ ክደልዩ እዮም። ኩሉ ግዜ ንስኻ ግን መልስኻ ኣብቲ ናቶም ኣጀንዳ ከይትኣቱ፣ በቲ ንሶም ዝመፅዎ ዓይነት ፐርስፔክቲቭ ኣይትጠምት። ኩሉ ግዜ ኣብታ ንስኻ ዝኣመንካላ ኣጀንዳኻ ኣብኣ ጥራሕ ረጊፃ ኪድ። ክሕርቁኻ ክፍትኑ እዮም፣ ኣይትሕረቕ። ምክንያቱ ሓቂ ፍትሕን ምሳኻ ስለ ዘሎ ኣብ መጨረሻ እስኻ ኢኻ ትዕወት። ከይሓረቕካ ክስታይ ምግባር። እዚአን ምስ በልኩ ንግዚኡ እዚአን እየን ዘለዋኒ ከም ናይ ዓቢ ሓውኻ ምኽርን ለበዋን። ስለዚ ኩሉ ግዜ ኣነ እንተፈቒድካለይ ክኻን ሓውኻን ክኸውን ድሉው እየ። ስለዚ እዛ ተባዕ ስጉምቲ ብምውሳድካ ኣሕዋትን ብጾትን ትስእን መሲሉካ ከይትስከፍ። ኣነ እኳ ምናልባት ሸምጊለ ክኾን ይኽእል እንዴ፣ ብዙሓት ብዙሓት ስለ ዘለዉ ግን ኣጆኻ። በዚኣ ክዓፅዋ። ናብታ ካልኣይቲ ነጥቢ ተላዒላ ዝነበረት ብዛዕባ ሃገራውነት ትብል፣ ናተይ ርእይቶ ዘለኒ ከካፍል ስለ ዝመፅእ ዘለኹ፣ እንታይ እየ ዝብል ዘለኹ፣ እንታይ እየ ክብል ደልየ፣ እዚ ሃገራውነት፣ እቲ ኡልትራ ዴሞክራሲ፣ ኡልትራ ናሽናሊዝም እንዳበልና ሰለስተ ክፍፍል ናይ ሃገራውነት፣ ኣነ ብኸመይ እየ ዝጥምቶ? ሃገራውነት ማለት እንታይ እዩ ትብል እሞ እታ ማእኸለይቲ ስፔክትሩም ዘላ፣ ሃገራውነት እንታይ ማለት እዩ እንተ ደኣ ኢልና፣ ሃገራውነት ማለት እኮ ካብ ረብሓን ጥቕምን ናይ ሃገር ቅድሚ ረብሓኻ ምቕማጥ ማለት እዩ፣ ሰሪዕኻ ምቕማጥ ማለት እዩ። ሕጂ ነዛ ሃገር እዚኣ እንታይ ክትገብረለይ እዛ ሃገር እዚኣ ዝፅበያ ዲኻ ትብል፣ ዋላ ኣነ ነዛ ሃገር እዚኣ ክገብረላ ኣለኒ ዝብል እዩ። እዚአን ክልቲአን ዳይኮቶሚ እንድየን፣ ኣብኡ እዩ። ኩሉ ግዜ መቸም ከም ሃገር ንሕና ከም ህዝቢ እንዲና፣ ህዝቢ ኤሪትራ፣ መጀመርታ ክንሓስቦ ዘለና እንታይ እዩ? ኤሪትራውያን ስለ ዝኾንና ንሕና፣ እቲ ውልቃዊ ድሌትና ኣብ ቅድም፣ ልዕሊ ኩሉን ቅድሚ ኩሉን እቲ ውልቃዊ ድሌትና ጠለብና ከነቐምጥ ክንክእል ኣለና። ሰባት ኢና፣ ደቂ ሰባት ኢና። ውልቃዊ ጠለብ ንሱ ኩሉ ግዜ ዝቐደመ እዩ። ልዕልን ልዕሊ ኩሉን ቅድሚ ኩሉን። እቲ ሕቶ ግን እንታይ ዝመፅእ? ውልቃዊ ድሌትካ፣ ውልቃዊ ኢንተረስት ናትካ ንበይንኻ ግን ከተማልኦ ኣይትኽእልን ኢኻ። ንኣብነት ምምሕያሽ መነባብሮ፣ ከም ውልቂ ሰብ ኣነ መነባብሮይ ክመሓየሽ ይደሊ። ኩሉ ኤሪትራዊ ብውልቂ መነባብርኡ ከመሓይሽ ይደሊ። በብውልቅና ሰሪሕና መነባብሮ ከነመሓይሽ ንኽእል ዶ ትብል ሕቶ ግን ሽዑ ትመፀካ። እዛ ሕቶ እዚኣ ምስ ሓተትና እታ ናይ ሓደ ዜጋ እንዲና ንዛረብ ዘለና። ስለዚ ብዜጋ ደረጃ ኢኻ መጀመርታ ትሓስብ። ሓደ ዜጋ መሰሉን ክብሩን ተሓልዩሉ ኣሎ። ሓደ ዜጋ ጠለባቱ ንኸማልእ የማልእ ኣሎ ዶ ዝብላ ሕቶ ኢኻ ትመፅእ። ብዛዕባ ሃገር ክትዛረብ ክትደሊ ከለኻ ግን እኩብ ናይ ዜጋታት እንድያ፣ ናይ ዜጋታት እኩብ እንድያ። እቶም ዜጋታት ተኣኪቦም ሕጂ እንታይ ይገብሩ? ጠለብ ናይ ኩልና ዘሎ ጠለብ ብሃገር ደረጃ ፎርሙሌት ይገብርዎ እሞ ኣብ መወዳእታ ኩልና ብውልቂ ሰሪሕና ካብ ክንረኽቦ ንኽእል ሓቢርና ተጠሪብና ብኮሌክቲቭ ኣክሽን ጌርና ዝሓሸ ውፅኢት ስራሕ ክንረክብ ንኽእል ኢና። እዚ ሲነርጂ ዝብሎ ሲነርጂ ክንገብር ንኽእል ኢና። ከምዚ ተደሚርካሲ ክልተ ምስ ክልተ ደሚርካ ኣርባዕተ ክንዲ ዝኸውን ክልተ ዝተደመሮ ክልተ ሽዱሽተ ሸውዓተ ዝኾነሉ ኩነታት ኣሎ። ስለዚ እታ ሃገር ትብል ሕጂ ሃገራዊ ረብሓ ሃገራዊ ጠቕሚ ክንብል ክንደሊ ከለና ኣብ ሃገር ዘሎ ህዝቢ ብምሉኡ ረብሓታቱ ተደሚሩ ኣርቲኩሌትድ ምስ ገበርካ እዛ ረብሓ እዚኣ እያ፣ እዛ ረብሓ እዚኣ ንኩልና ነቐድማ ነዚኣ ኢልካ ግን ክትስራዕ ትኽእል ኢኻ። ምክንያቱ እዛ ረብሓ እዚኣ ብሃገር ደረጃ ትመፅእ ረብሓ ሲነርጂ ኣለዋ። እቲ ሲነርጂክ ኢፌክት ስለ ዘለዋ እቲ ናታ ውፅኢት ዓብዩ እዩ። ስለዚ ካብዚ ተበጊስና ከዓ ንግደስ፣ ብዛዕባ ሃገር ንግደስ። ስለዚ ከም ዜጋ ብቀዳማይ ደረጃ ንሰርሖ እዩ። ንረብሓና ክንብል ከዓኒ ብዛዕባ ሃገር ከዓ ንዛረብ። ከም ሃገር ኮይንና ንኣብነት ካልኣይቲ ኤግዛምፕል ከምፅእ እንተ ደኣ ኮይነ ብውልቂ ብዛዕባ ድሕንነት ናትና ክንሓስብ ንኽእል ኢና። ኩሉ ዜጋ ዘበለ ኣብ ኤርትራ ዘሎ እኩብ ኮይኑ ከዓኒ ብዛዕባ ሃገራዊ ድሕነት ክሓስብ ይኽእል እዩ። ሃገራዊ ድሕነት ክሓስብ ክደሊ ከሎ ሕጂ ብዜጋ ደረጃ ውሕስነት ክትሓስብን ብሃገር ደረጃ ውሕስነት ክትሓስብን ኣየናይ ሲነርጂክ ኢፌክት ኣለዎ እንተ ደኣ ኢልካኒ፣ ብሃገራዊ ደረጃ ብዝወሓደ ገንዘብ፣ ብዝወሓደ ጸዓት፣ ብዝወሓደ ገለ ናይ ብዙሕ ሰባት ድሕነት ክትሕሉ ትኽእል። እዚኣ እያ እታ ኮንሰፕት ንዓይ ትርዳእኒ። ስለዚ ዜጋ እዩ ዝቕድም፣ ዜጋ ኣብ ማእኸል ኢና ነቐምጥ። ዜጋታት ግን ተደሚሮም ናይ ዜጋታት ግን ረብኦም ንምውሓስ ዝሓሸ ውፅኢት ክረኽቡ ብሃገር ደረጃ ከዓ ረብሓታቶም ጠርኒፎም ክሰርሑ ኣለዎም። ስለዚ ንዓይ ትርዳእኒ እንታይ እያ? ብሃገራዊ እንተ ደኣ ኢልካ እንታይ ማለት እዩ? ምስ ኩሎም ሓቢርካ ትሰርሕ፣ ንናይ ኩሉ ረብሓ ዝኾነ ትሰርሕ፣ ኣብ መጨረሻ ነቲ ናይ ኩሉ ረብሓ ኢልካ ዝገበርካዮ ግን ኩልኻ ከዓ ሽዑኡ ከዓ ተረባሒ ትኸውን። ክልተ ኣብነት የምፅአ ነይረ። እቲ ሓንቲ መነባብሮ ህዝቢ፣ ንመነባብሮ ህዝብና ክመሓየሽ ኢልና ብሃገር ደረጃ ፎርሙሌት ጌርና ኩልና ንሰርሕ፣ ናይ ኩልና መነባብሮ ከዓ ይመሓየሽ። ናይ ዜጋ ድሕነት ንምክልኻል ኢልና ንሓስብ፣ ብውልቂ ካብ ንገብሮ ብሃገር ተጠርኒፍና ከመይ ጌርና ኣድማዒ ንገብሮ ኢልና ንሓስብ። ስለዚ ሃገራዊ ኢኻ እንተ ደኣ ተባሂልካ፣ ኩሎም ዜጋታት ንዝሓስብዎ ምስኦም ብሓባር ኮይንካ ሰሪሕካ ናይ ሓባር ረብሓ፣ ንናይ ሓባር ጠቕሚ ትሰርሕ ኣለኻ ገይረ ይገምታ። ትሕቲ ሃገራዊ እንተ ኢልካ ኸ? ትሕቲ ሃገራዊ እንተ ደኣ ኢልካ፣ ናይ ዝተወሰኑ እኩባት፣ ናይ ዝተወሰኑ ናይቲ ብሃገር ደረጃ ዘለዉ ዘይኮነሲ ካብ ሃገር ደረጃ ንታሕቲ ንዘለዉ እኩብ ናይቲ ሕብረተሰብ ክፋል ንናቱ ጥራሕ ረብሓን ጠቕምን ጥራሕ እየ ዝጥምዝ ኢኻ ትብል ዘለኻ። ስለዚ ሓደ ዜጋ ብሃገር ዝሓስብ ዶ ይሕሾ ዋላ ብትሕቲ ሃገር ንዝሓስብ ይሕሾ ንዝብል ናይ ካልኩሌሽን ጉዳይ እዩ። እንድሕሪ ብትሕቲ ሃገራውነት ትሓስብ ኮይንካ እንታይ ማለት እዩ? እታ ረብሓ፣ እታ ሲነርጂክ ኢፌክት እንዳነኣሰት እያ ትኸይድ። እንዳነኣሰት ኣብ ዜጋ ክትበፅሕ ክትደሊ ከላ ዝነኣሰት ትኸውን። እንዳለዓለት ክትኸይድ ክትደሊ ከላ ኣብ ሃገራዊ እንዳለዓለት ትኸይድ። ሕሉፍ ሃገራውነት ግን ኔጋቲቭ እዩ። ሕሉፍ ሃገራውነት እንተ ደኣ ኢልና እንታይ ማለት እዩ? ኩሉ ሰብ ዜጋታት ተኣኪቦም ረብሖኦም ኣብ ሓደ ቀሚጦም ኩሎም ይሰርሑ እንዳበልና ከለና ኡልትራ ሃገር ናሽናሊዝም ከተምፅእ እንተ ደኣ ፈቲንካ ግን ኣነ እየ ዝሓስበልኩም፣ ካባኹም ንላዕሊ እየ ኣነ፣ ስለዚ ንዓይ ጥራሕ ኢኹም ክትሰምዑ ዘለኩም ዝብል ፍልስፍና ኢኻ ተምፅእ ዘለኻ። ስለዚ እዚ ኣሉታዊ ዘለዎ ፅልዋ እዩ። ምክንያቱ ሕሉፍ ሃገራውነት ዝበሃል ክህሉ ኣይክእልን እዩ። ኩልና እቶም ዜጋታት ተኣኪብና ንፈጥሮ ድምር ናይ ኩልና ተሰማሚዕና ንቐምጦ ረብሓ እሞ ብሃገራዊ ረብሓ ኢልና ንቐምጦ ንኩልና ብማዕረ ዝብፅሓና ስለ ዝኾነ ሕሉፍ ሃገራውነት ዝበሃል ግን ክህሉ ኣይክእልን እዩ። ከም ቲዮሪ ክህሉ ኣይክእልን እዩ። ስለዚ እዚ ኡልትራ ዴሞክራሲ እስኹም ካባኹም ንላዕሊ ኣነ ዝፈልጥ ብዛዕባ ኤሪትራ ኣነ ዝፈልጠልኩም ንስኹም ተኸተልቲ ጥራሕ ናተይ ኩኑ ንዝብል ግን ንህዝቢ ናብ ባርነት ክልውጥ ዝደለየ ኣተሓሳስባ ስለ ዝኾነ ቅቡል ኮይኑ ኣይስምዓንን። ስለዚ እዚአን እየን ካብተን ናይ ዓንተወይ ዝሰማዕክወን ርእይቶይ ከካፍል ፈቲነ። የቐንየለይ፣ ደሓን ሕደሩ። ሰብ የለን ድዩ? ካብ ማዕዶ ፈጅኣ ወሪፅኩም። መርሓባ ሰንጋል ክቡር ሓው፣ እንቋዕ ደሓን መጻኻ። መርሓባ መርሓባ ሓድነትና፣ ከመይ ውዓኒኺ? ደሓን ዶ? ጠፊእኩም ሰብ ገዛ እንድዒ። ኦኬ፣ ቢዋይ ስሪሑ ኣሎ። ያ፣ ሕጂ እስታይ ኣቢለ ኣለኹ እዛ። እሺ፣ ናባኻ መድረክ። ሱቕ ኢልኩም ኢለ ካብ ማዕዶ ስምዓኩም ጸኒሐስ። ኦኬ፣ ታንክስ ሰነጋል፣ ታንክስ። ጎተና ኣለኻ ዶ ጎተና? ጎተና፣ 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 ጎተና። ሄሎ፣ ሄሎ። ሃሎ፣ ሃሎ፣ መጺኹም ዶ? እወ፣ እወ፣ ኣለና፣ ኣለና። በቃ እቲ ዝበሃል እኳ ኢሎሞ እዮም ኩሎም። ጽቡቅ ክሰምዖም ጸኒሐ፣ ክከታተሎም ጸኒሐ። ካልእ ምናልባት ዓንቶይ ዳኒ ካብ ዝበሎም ጽቡቓት ነገራት ከኣ፣ ኣይ ቲንክ ኩሉ ግዜ ዝእርመካ ክትረክብ ከለኻ፣ ነቲ ምእራም ንሓንጎፋ ኢልካ ምቕባል፣ ብጸጋ ምቕባል ከኣ ጽቡቕ እዩ። ሓቂ ንዓና እውን ዋላ እኳ ኩሉ ግዜ ኣብዚ ንዘራረበሉ እንተኾንና፣ ዳንኤል ሎመዓልቲ መጺኡ ዝነገረና እውን ካብቲ ኩሉ ግዜ ንሕና ንነብስና ንነቓቐፈሉ ዘብል ኣይኮነን። ግን ኩሉ ግዜ እቲ ብሓንሳእ ክትውዕል ከለኻ ከም ስድራ ኮንካ ከም ገለ ኮንካ ኣይረኣየካን እዩ ሓደ ሓደ ግዜ። እቲ ጸገምካ ሲ ኣይረኣየካን እዩ። ዋላ እንተተነቓቐፍካ፣ ንዓይ ሲ ከምዚ ክብለኒ ደልዩ ኢልካ ኢኻ ትሓስብ። ስለዚ ኣንቶይ እንታይ ይብለና ነይሩ ዳኒ? ንዓና ናብዚ ደንበ ፍትሒ ዘየቕርበና ወይ እውን ናብኩም ካብ ዘየምጽኡና ምኽንያታት ሓደ እቲ ስኻትኩም ኣብ ውሽጥኹም ዘሎ ፍልልያት እዩ ኢሉ ተዛሪቡ። ብጀካ እቲ ኣብ ወያነ ምኻድና እሞ ወያነ ዘይተቐበልዎ ብምጽንሖም ገና መሬትና ተወሪሩ ከሎ ምስኡ ምዝርራብና ገለ ከም ሓደ ጸገም እኳ ዝርእይዎ እንተኾኑ፣ ኣብ ልዕሊኡ ግን እንታይ እቲ ብኣውራጃ፣ ብሃይማኖት፣ ብብሄር፣ ብገለ ትቢልካ ወገነይ ወገንካ፣ ውድበይ ውድብካ ዝፈጠሮ ፍልልይ፣ ብሰንኩ ከምኡ ከዓ ኣብ መንጎና ዘሎ ዘይምስምማዓት፣ ምቅርሓናት፣ እዚታታት ከዓ ብማዕዶ ክርእይዎ ከለዉ ንሳቶም፣ ካብዝስ ኢሳያስ ብሓይሽ፣ ኣትሊስት ነዛ ዓዲ እንተጨቂኑ፣ እንተቆርሲሙ፣ እንተገለ ገይሩስ ሓንቲ ዓዲ ገይርዋ ይኸይድ ኣሎ። ኣብ ግዜ ኢሳያስ ኤርትራ ሓንቲ እያ። ዋላ ወፅዓ እንድሕር ኮይኑ ክውፅዕ፣ ንድኾነ ሃይማኖት ውፅዕ እዩ፣ ንድኾነ ኣውራጃ ውፅዕ እዩ፣ ንድኾነ ብሄር ውፅዕ እዩ። ኣብኡ ኣፈላላይ የለን። ስለዚ ካብ ንኢሳያስ ኣልጊስካ ከምዚ ዝዓይነት ኣፈላላይ ዘለዎም ሰባት ቦታ ከም ዝሕዙ ምግባር፣ ኣይ ቲንክ፣ ተፀቂጥካስ ነዚ ሰብኣይ እዚ ምፅማም ሓይሽ ኣብ ዝብል ውሳኔ እውን ዝወሰዶም ከም ዝነበሩ ግን እውን ጠቒሱ እዩ። እዚ ሓደ ነገር እዩ ንዓና። ማለት ሲ ኩሉ ግዜ ዋላ እቲ ስርዓት እውን፣ ኩሉ ቆልዑ ከለና እንድሕር ደኣ፣ ብፍላይ ምሸት ምስ ኮነ እንድሕር ደኣ በኺና እንድሕር ኣቢልና፣ ሑሕ እዮም ዝብሉና፣ ነቲ ጸልማት እንዳርኣዩ ሕንጉጉ መጺእካ ገለ፣ ሕጂ እዚ እውን ስርዓት ልክዕ ከም ሕንጉጉ ገይሩ ተጠቒሙሉ እዩ። ነቲ ኣብ ምስኡ ዝስዕብ ዘሎ እንተስ ክእረም እንዳበለ እንተስ ገለ እንዳበለ ክስዕቦ እንዳሰዓቦ ዝቕፅል ዘሎ ነቲ ስርዓት ካብቲ መፈራርሒ ሓደ እዚ እዩ። ኣብኣቶም እንተኸድኩም ዓድኹም ትሸጡ፣ ደይ ዓዶም ትሸጡ ዘለዉ። ኣብኣቶም እንተኸድኩም በውራጃ ትፈላለዩ። ኣብኣቶም እንተኸድኩም ብሃይማኖት ክትፈላለዩ፣ ደይ ከምኡ እዮም ክገብሩ ዝውዕሉ። ወይ ብብሄር። እዛ ኤርትራ ሓንቲ ኮይና ትቕፅል ኣይክትረኽብዋን ኢኹም። ስለዚ ንዓቶም ምሕጋዝ ማለት በቃ ዓድኹም ምፍርራስ ማለት እዩ። እዚ ንዓም እውን ሒዝዎም ከም ዘሎ፣ እዚ ነገር እዚ ንገጾም ንኸይከዱ ኣስፊሩ ሒዝዎም ከም ዘሎ ዓንቶ ይዛረብ ነይሩ። ሕጂ እዚ እውን ክነስተብህለሉ ዝግባኣና እዩ እየ ኣነ ዝብል። መጀመርታ ብኸምኡ ዝመፅእ ረብሓ እውን የለን። ከምኡ ተፈላለዩ እዛ ሃገር እዚኣ ሓደ ኮይንና እኳ፣ ሰሚርና እኳ፣ ተጠሚርና እኳ ብሽም ኤርትራ እንተድሒንናያ እዩ። ኣብኡ እውን ዓቕሚ እንተሂብና እዩ እግዚኣብሔር። ካብኡ ሓሊፍካ ከዓ ነቲ ውሁድ ዓቕምና ባዕልና እንድሕር ከም ብዕራይ እንድሕር ክንጉዝዮ ደልየ ውዒልና ፅቡቕ ኣይክኸውን እዩ። ንዓወትና ዘስልጥ ኣይኮነን። ብማዕዶ ዝርእየና ዘቕርብ ኣይኮነን። ነቶም እንኸዶም ለውጢ ከምፅኡ ድፍኢት ክገብሩ ዝኽእሉ ሃገራት ወላ ማሕበራት እውን ንዓኣቶም እውን ዘተባብዕ ኣይኮነን። ምክንያቱ ተጠርኒፍና ኣይመፀናዮምን። ስለዚ ኣብኣ ከዓ ናይ ብሓቂ ኩሉ ነገር ፅቡቕ እዩ እሞ እዚኣ ከዓ ዝያዳ ሓደ ሓደ ግዜ ኣብ ቅድሜኻ ዘሎ ፀገማት ትርእዮ ኢኻ ኖ? ዋላ እንዳኸድካ፣ ኦ፣ እዛ ሻርኔራ ኣይዓፀኽዋን፣ እዛ በዚ ዘላ ጁባይ ከምዚ ኮይና ኣላ፣ ኳሌታይ ከዓ ከምዚ ገለ ትብል ኢኻ። ኣብ ሕቖኻ ዘሎ ፀገም ግን ኣይትርእዮን ኢኻ ብድሕሪት። ሰብ እዩ ዝነግረካ። ኣብ ሕቖኻ እዚ ከም ዝተፀየቕካ ኣለኻ፣ በዚኣ ሕቖኻ ከምዚኣ ተፈቲሓትካ ኣላ እዛ ክዳን፣ ወይ እውን ከምዚ ዓይነት ኮንካ ኣለኻ ዝብለካ ሰብ እዩ። ስለዚ እቲ ንሕና ንፈልጦ ሎም መዓልቲ ከዓ ዳኒ ዋላ ሓውና ይኹን ዋላ ገለ ይኹን ሕጂ ብርግፅ ግን ኣብ ማዕዶ ከሎ ከመይ ይርእየና ነይሩ ይነግረና ነይሩ። ከመይ ዝርእየና ነይሩ፣ ምስልና እንታይ መሲሉ ረኣዮ ነይሩ ንዳኒ። ስለዚ እዚ ኣብዚ ገዛ ኩሉ ግዜ ኣፍና ደም ንወፃሉ ዘለና ዘረባ እዩ። ኤርትራ ኣብ ሽግር እያ ዘላ። ንድሕነታ ከዓ ኩላህና ኤርትራውያን ኮይና ንስራሕ። ኣውራጃውያን፣ ሃይማኖታውያን፣ ብሄራውያን ገለ ኮይንና ደይኮነ፣ ወይ ከዓ ውድባውያን ገለ ኮይንና ደይኮነ፣ ኤርትራውያን ኮይንና ንስራሕ እዛ ሃገር። That's it። ትማሊ ህዝባዊ ግንባር ሓርነት ኤርትራ ይኹን ጀብሃ ንቕድሚት ገጾም ክምርሹ ከለዉ ኤርትራውያን ኢና ስለ ዝበሉ እዮም። ብኤርትራዊ ደረጃ እዮም። ስለዚ ነዚ ናይ ትማሊ ኣብ ሎሚ ወለዶ ቁሩብ ስሒትናዮ ዘለና ንመስል፣ ጨሪሽና ዝረሳዕናዮ ንመስል። እቲ ብኣውራጃ ብገለ ምፍልላይ ከምኡ ጌርካ ከዓ ምቅላስ ስልጣኔ ኮይኑ ዝስማዓና ብዙሓት ኢና። ኣብዚ ሕጂ ናይ ሃይማኖት፣ ናይ ኣውራጃ፣ ናይ ብሄር ሽግራት ኣይፈታሕ ኣይኮንኩን ዝብል ዘለኹ፣ ግን ንሕና እንታይ ንኸውን ኣለና? በጊዕ ከይሓዝና ብመእሰር በጊዕ ኣበይ ክትእሰር እያ በጊዕ ብዝብል ንበኣስ ነጥፍኦ ኣለና እቲ ግዜ። ስለዚ ሃገር እንተዘየላ ኣውራጃ ኣይከብርን እዩ። ሃገር እንተዘየላ ብሄር ኣይከብርን እዩ። ሃገር እንተዘየላ ሃይማኖት ኣይከብርን እዩ። ኩሉ ኣብ ትሕቲ ሃገር እዩ። ሃገር እንተላ ንኩሉ ባይታ ኣለዎ፣ ፅላል ኣለዎ። ስለዚ ሃገርና ምስ ጨበጥና ኩሉ እቲ ዘለና ፀጋታት በብሓደ ክንርኢ ምስ ጀመርና፣ ድሕሪኡ ኣብ ትሕቲ ፅላል ባይቶ ዝረአ ጉዳይ እዩ። ሃይማኖታዊ ሽግር እንተልዩ፣ ብሄራዊ ሽግር እንተልዩ፣ ኣውራጃዊ ሽግር እንተልዩ፣ እዚ ኣብ ትሕቲ ሓደ ባይቶ ክረአ ዘለዎ ጉዳይ እዩ። ንኩሉ ዝውክል ባይቶ እንተ ደኣ ኣቑምካ፣ ባዕሉ እቲ ውልቀ ሰብ ካብቲ ብሄሩ፣ ካብቲ ሃይማኖቱ፣ ካብቲ ውራጅኡ ዝመፀ ንነብሱ ዝስምዖ ስምዒት ስለ ዘሎ፣ ንዕኡ እዩ ከንፀባርቕ ኣብቲ ባይቶ መፅዩ። ንሕና እዚ የድልየና እዩ። ንሕና እዚ ተወፂዕና ኣለና። ንሕና እዚ ተበዲልና ኣለና ክብል እዩ። ብርግፅ ከዓ ኣብ ወሳኒ ቦታ ስለ ዘሎ ከዓ ተሰማዕነት ኣለዎ። ሕጂ ግን ጫው ጫው ኢና ንብል ዘለና። ዝሰምዓና የለን። ይትረፍ ዶ ግዳ በውራጃ ብገለ ብገለ ሲ ብሃገር ደረጃ መፂና ይዓናን እዩ ሰብኣይ እዚ። ፀቕጥን ሓይልን እንተዘየቐሚጥና ኣይሰምዓናን እዩ። ስለዚ ኤርትራውያን ኮይንና ንስራሕ፣ ኤርትራውያን ኮይንና ንኺድ። ብጀካ ነብስና ባዕልና ንዕዘቦ። ሕጂ ከዓ እቶም ብማዕዶ ናበይ ዳ ኢና ክንከይድ? ኢሳያስ ጠሊምና፣ ኩሉ ዝነበረና ኩሉ ፈሪሱ። እዞም ደለይቲ ፍትሒ ድማ ምኸድናዮም፣ ግን ከምዚ እንዲሞ ፀገሞም፣ ከምዚ እንዲሞ ሽግሮም ዝብሉ ዓይነት ነናኣሽቱ ዲስኣፖይንትመንት ወይ ኮንሰርንስ እዚኦም ንኸይህልዉ ብዓብዩ ብዓብዩ ንሕና እቲ ሒዝናዮ ዘለና ራእይ ክሰልጠና፣ ኣይ ቲንክ ንሕና ባዕልና ንፈልጦ ሽግር ክነወግድ ኣለና። እቲ ንሕና ንፈልጦ ሽግር ከዓ ተመሊሹ ከዓ ክንገረና ከሎ በቶም ሕጂ ዝቐርቡና ዘለዉ ኣሕዋትና ከዓ ዝያዳ ዝያዳ ርትዓዊ ይገብሮ እቲ ኣብዚ ገዛ ንብሎ፣ ዝያዳ ቅቡል ይገብሮ እቲ ኣብዚ ገዛ ንብሎ፣ ዝያዳ ንፁር ይገብሮ እቲ ንሕና ንርእዮ ዘለና ተቃውሞን ኣብዚ ጉዳይ እዚ ውግዘትን። ስለዚ ኣነ እሱ እየ ክብል ዝደሊ። ዳኒ ከዓ ነቲ ንሕና ንስከፈሉ ተመሊሹ ኣጉሊሑ ስለ ዘረኣየና ሎም መዓልቲ በዚ ከዓ ከመስግኖ ደሊ ማለት እዩ። ቴንክ ዩ፣ ይቐኒየለይ። ዩ ዌልካም ጎተና፣ ዌልካም። ገስጋሲ ኣለኻ ዶ? ገስጋሲ፣ ገስጋሲ፣ ንበገስ ንለዓል። ገስጋሲ ኣለኻ ዶ? ገስጋሲ ኣበይ ደኣ እዩ ገስጋሲ? ዎ ገስጋሲ፣ ገስጋሲ፣ ገስጋሲ በል ደቂሲ። ንሕና ንዕዛ እምበር ኣንተ ወይ ዝነብር ምናልባት ኣላጊሱ ክኾኑ ወይ ድቃስ መፂዎ ክኸውን። ግን ኣብቲ ትብልዎ ዝፀናሕኩም ጎተና ወይ ሰንጋል ኣደ ወላ እኳ ምሽ ኣላ ካብቲ ናይቲ ደለይቲ ፍትሒ ጌጋታት ብዙሕ ኣሎ እንዶ የሎን ኣይንብልን። ብዙሕ ብዙሕ ጌጋታት ኣሎ። ኣብዚ ሩም እውን ክንደይ ግዜ ተዛሪብናሉ፣ መኪትናዮም። ንሃገር ደውሓሱ ወይ ደውሓሳ ብዙሕ ሕማቓት ዝዛረቡ ባንዴራ ዶ ብዙሕ ኣለና እኳ። እዚ ንሕና ግን ንዛረበሉ ኢና ጎተና። ነዚ ነገር ከም ንስኻ ትፈልጦ ኩላና ንዛረብ፣ ንጌጋ ጌጋስ ንብሎ ኢና። ኦኬ፣ ጌጋ የሎን እኳ ኣይንብልን ኢና። ብዙሕ ጌጋ ኣለና ኣብቶም ደለይቲ ፍትሒ። ግን ኣብቲ ናቶም እቲ ሽግር ዘሎ፣ ኣብቲ ናቶም ሽግር ኩሉ ግዜ ዋላ እኳ ሓደ ሰብ ጌጋ እንዳገበረሲ ዋላ ሕጂ ከምዚ ኣሎ ኣብ ሃገርና ኣይብሉኻን እዮም። እቲ ፀገም ናይቶም ደለይቲ ነቲ ስርዓት ዝድግፍዎሲ ንሕና ንኣምን ኢና ጌጋ ከም ዘለና ኣብቶም ደለይቲ ፍትሒ፣ ግን እሳቶም ኣይኣምኑሉን እዮም። እቲ እሳቶም ዝበሃል እቲ ኣብቲ ሃገርና ዝግበር ኣየውፅዎን እዮም። ብኡ ጨሪሶም ኣይዛረቡን። እቲ ፍልልይ ኣብ መንጎና ናብ መንጎኦም ዘሎ ዋላ ንሕና እኳ ጌጋታት ይሃልወና ደኣ እምበሪ እቲ ጌጋታት ዝግበር ዘሎ መንጎና ንኣምነሉ ኢና። ኦኬ፣ ግን ኣብኣቶም ፀገማት ተዓብ ዘሎ ኣይዛረቡሉን እዮም። ሃገርና ፅቡቕ ኣላ እምበር ሓደ ካብኣቶም ውፅኢኡ ንኢሳያስ ክሪቲሳይዝ ዝገብር ይብሎምን። እቲ ፀገም ናቱ እሱ እዩ። ናብኣቶም ክትቀርቦም ዘይትምኽኣልሲ ንጌጋ ንቐይሕ ፃዕዳ ብሉኻ፣ ንፃዕዳ ከዓ ፀሊም ይብሉኻ። ኔቨር ሓደ ካብኣቶም ወፂኡሲ እወ ኣብ ሃገርና ከምዚ ከምዚ ጌጋ ይግበር ኣሎ፣ እዚ ክውገድ ኣለዎ። ዋላ ኣብቲ ኣኼባ ከይዶም እኳ እዮም ዶ ይዛረቡ። እንድሕር ተዛሪቦም ክጥቁሙና እዮም፣ ከምዚኣ ክብሉና እዮም። ስለዚ እዚ እቲ ፀገም፣ እቲ ቀንዲ ፀገም ሰብኣቶም እዩ ዘሎ። ንሕና ይብልናን ጌጋታት ኣይንነ፣ ብዙሕ ብዙሕ ኣሎ ጌጋታት። ኦኬ፣ ከምዚ ክትብሎ ዝፀናሕካ ብዙሕ ወያነ ክሽቅጠሉ ፀኒሓ፣ ወላ ነቲ ህዝቢ ኤርትራ ብዙሕ ፈላልያቶ። የስ፣ ግን ናቶም ጌጋታት ይዓቢ፣ ካብቲ ናትናስ ናቶም ጌጋታት ይዓቢ። ስኡልካ ንሕና ሰብ ስሰብ እዩ፣ በጊዕ ኣይኮነን እዩ። ሓንሳእ እቲ ዘሎ ስርዓት ኣብ ኤርትራ እስታይ ከብለካ ክእል እዩ፣ ከጋግየካ ክእል እዩ። ኦኬ፣ ንዚኣቶም ሒዝና እዚኦም መፂኦም ፅባሕ ንጎ ነዛ ሃገር እዚኣ ዘጥፍእዋ፣ እቲ ስርዓት ኣብ ሃገርና ዘሎ ሲ ኣትሊስት ሲ ንኩሉ ካብ ሓንሳ እዩ ደቁሰካ። ኣትሊስት ኣብቲ ሃገር ኤርትራ ትበሃል ኣላ እንዳበልካ ኩሉ ግዜ ነቲ ስርዓት ክትድግፎ ኣይትኽእልን ኢኻ። ንጌግኡ እውን ክትፍልጦ ኣለካ። ማእታን ስርዓት ኣብ ልቡ ክምለስ እምበር ነቲ ስርዓት ሲ ስቕ ኢልካ እንድሕር ትሪኦ ተኾንካ ክልተ ኢድካ ጣሚርካ ሓደ ኣብዚ ሕጂ ናይዞም ናይ ህግደፍ ዘሎ ሩም ነዞም ሊብያ ተሰዲዶም ዘለዉ ኣሕዋትና፣ ኦኬ፣ ከርተት ወላ ኣብ ዓዲ እስራኤል ዘለዉ፣ ወላ ኣብዚ ናይ በዓል ሲና ዘጓንፎም፣ ወላ እቲ ብዙሕ ሽግራት ኣይጠቕስዎን እዮም፣ ኣየምፅዎን እዮም። Never anything to do with the government of Eritrea ወይ ብዛዕባ እዞም ኤርትራ ስዱድ ኣይዛረቡን እዮም። ንዞም ብሕልፊ ቅድሚ ሕጂ ኣብዚ ክልተ ሰለስተ ድዮም መፂኦም ነይሮም። ከመይ ገርኩም ፈሊጥኩም እዞም ኣብ ሕሉፍ ሓሊፎም ሲ ዋላ እዞም ኣብ ዓዲ ጥልያን ዝሞቱ ኤርትራውያን ሲ ኣብ ላምባዱዛስ ከመይ ገርኩም ፈሊጥኩም ኤርትራውያን ምዃኖም? እዞም ኣብ ሊብያ ዘለዉ ከመይ ገርኩም ኤርትራውያን? እንታይ ደኣ ኣሎም? ተጋሩ እውን ክኾኑ ይኽእሉ እዮም። ክሳብ ከምዚ ዝብሉ ሰባት እዮም እዚኣቶም። ቁሩብ ዓይኒ ሕልና ዘይብሎም ሰብ፣ ዓይኒ ሕልና ዘይብሎም ሰብ ሲ እንታይ ክትብሉ ማ እዚኣቶም? Anyway፣ ገስጋሲ መፂኻ ዶ? ገስጋሲ፣ ገስጋሲ መፂኻ ዶ? ገስጋሲ፣ ኦኬ። ገስጋሲ ኣለኻን። ኦኬ። መፂእ ኣለኹ። ኦ፣ መፂኻ፣ ኦኬ። ኦኬ፣ ናባኻ በል ገስጋሲ። ሕራይ፣ የቐንየለይ። ምናልባሽ ኣነስ እንታይ እየ ዝብል ዘለኹ፣ ብሓቂ እንድዩ እቲ ናብ ሓደ ምምፃእ፣ እቲ ሓድነት ኣብ ቦትኡ ከሎ ማለት እዩ። ምናልባሽ ቁሩብ ተዘይተነፀረትለይ ኣነ ድሕር ርኢናዮ ሲ፣ እዚ ብሓደ ንስራሕ ክበሃል ከሎስ ገስጋሲ ወዲቕካ፣ ዱብ ኢልካ ወዲቕካ የለኻን። ገስጋሲ የለኻን። ይስማዕ ኣለኹ ሕጂ? ያ፣ ሕጂ ተመሊስካ እያ። እንታይ እዩ ተረዲእኒ? ኣነስ ከም ብሓንሳብ ምስራሕ ድዩ ዝበሃል ዘሎ? ሕጂ እቲ ብሓንሳብ ምስራሕ ክበሃል ከሎ ሲ ከመይ እዩ ማለት፣ ብዙሕ ኣይተነፀረትን። ኣብ ገሊኡ ኣብቲ ኣለኹ ዝበሃል፣ ኣብ ገሊኡ በቲ ኣለኹ ዝበሃል። ሕጂ እንታይ እዩ ኣብ ብሓንሳብ ክንሰርሕ እንድሕር ኮይና ወይ ኣነ ናብቲ ክመፅእ ኣለኒ ወይ ከዓ እቲ ሓደ ናብዚ ክመፅእ ኣለዎ ማለት እዩ። ወይ ድማ ፍልልይና ገዲፍናስ ናብ ሓደ ዕላማ። እቲ ናይ ደለይቲ ፍትሕን እቲ ናይ ደገፍትን ግን እቲ ዕላማ ወላ ካብ መጀመርትኡ ፍልልይ ኣለዎ ወይ ከዓ ነይርዎ በሃሊ ኣነ። ምናልባሽ ብኸመይ ክርድኦ ኣነ ጸኒሐ ወይ ዶ ነቲ ገበናት ክኽውሉ ወይ ድማ ሓራይና ማለት ሲ ነብሶም ከድሕኑ ዶ ከምኡ ይብሉ ኮን ኢለ ይሓስብ ኣነ። ምናልባሽ ዘይከውን ክኾን ይኽእል። ግን እንታይ እዩ፣ at the end of the day እቲ ዕርቂ እዩ ዘገድስ። እቲ ሓሳብ እቲ ሓቂ ሕጂ ደለይቲ ፍትሒ ከም ዘሎ እንድሕር ተነፂሩ ፍሉጥ እዩ ማለት እዩ፣ መን ናብ መን ከም ዝመፅእ። ድሓር ከዓ ከመስምስ ክመፅእ ዝፀንሐ እቶም ደለይቲ ፍትሒ ፍልልያት ኣለዎም ዝተባሃለ ከዓ ኩሎም ደለይቲ ፍትሒ ድዮም ከምኡ ነይሮም? ኩሎም ደለይቲ ፍትሒ ብገለ ብሓደ ወይ ብክልተ ክጥቀሱ ኣይክእሉን። ወይ ከምቲ ዓንተይ ዝበሎ ሰንጋል ይመስለኒ፣ ወላ ሱቕ እኮ በሃል እዩ ተባሂሉ። ከምኡ ዝገበሩ ነይሮም። ኣብ ኤርትራ ውሽጢ ህዝቢ፣ ኣብ ህዝብና ኣብ ውሽጢ ህዝቢ ዘሎ ሕጂ ከምኡ እዩ ዝገብር። ሱቕ ይብል። ደጋፋይ ኣይኮን ህዝቢ ኤርትራ፣ ደጋፋይ ማለት ኣይኮነን ኣብ ውሽጢ ዘሎ ዝበዝሐ። At the end of the day ግን ምናልባት እቲ ሓሳብ ኣነ ከም ክርኢ ይኹን ዝረኣኹ ኣብ ገሊኡ ደግ ክኾነካ፣ ኣብ ገሊኡ ከዓኒ ቁሩብ ተሓዋወሰካ። ኣብቲ ኣለኹ ይበሃል፣ ድሓር ከዓ ኣብቲ ከዓ ኣለኹ ይበሃል። ከመይ እዩ ዕርቂ እዩ ክግበር ዝሕሰብ ዘሎ? ምናልባሽ ኣብ ገሊኡ ካብ ገለ ዝሳተፍ ገለ መታት ገለ ክሰምዕ ጸኒሐ ኣነ ማለት እዩ። ገሊኡ ከዓ ነቲ ናይ ደለይቲ ፍትሒ ከዓኒ ብነገቲቭ ሳይድ ዝረኣይ ኣሎ። ምናልባሽ ኣንቶኒ ብዛዕባ ናይ ሃገር ኢሉ እውን ጽቡቕ መን ሽሙ ተዛሪቡ ነይሩ እንትና፣ ኣብ ገሊኡ ከዓ ሕቶ ዝኾነካ ነገር ማለት እዩ። እዚ ሲ እቲ ዕርቂ ኣይጽላእን እዩ፣ ግን መን እዩ ኣበይ ክኣቱ? ሕጂ ገለ እቲ ናይ ብሓቂ እስኪ ክንጸር ኣለዎ። መን እዩ ቅኑዕ ዘሎ? መን እዩ ኸ እቲ ጌጋ ዘሎ? ከምዚ ነብስኻ ከተድሕን ዕርቂና ክንገብር ዘፈላለየና ርዱእ እዩ እኮ፣ ዘፈላለየና እኮ ብዙሕ ነይሩ። ሕጂ ኮና እንተነፂሩ። ግን ምናልባሽ ኦፍ ኮርስ ከምቲ ክበሃል ዝፀንሐ ፍትሒ እውን ነፂጉ ሰብ ዝፈልጥ ኮይኑ ኣይስማዓንን። እቲ ክሳይ ኣይተረድእ ማለት ሓሳብካ ቀይርካ ናብ ደለይቲ ፍትሒ መፂኻ ፅቡቕ ኣብዚ ነርካ እኮ ዝብለካ የለን። ግን ብሓንሳብ ክንሰርሕ እዚኣ ሕጂ ናይ ሓደ ሰብ ውሳነ ድያ ወይስ ናይ ኩሉ ሰብ እያ? ብሓንሳብ ምስራሕ ማለት እንተ ዓንተ ዝበልና ዕላማኻ ሓደ ጸኒሑ እሞ ኣብ ገለ ዝፈላለየካ እንድሕር ሃልዩ ንሓደ ዕላማ ኢልካ ብሓንሳብ ትኾን። እዚ ግን ካብ ዕላማ እዩ ዝፈላለ። ስለዚ ምናልባሽ ቁሩብ እታ ኣርእስቲ እውን ክትቅየር ተትቕየር ማለት ደስ ምስ በለና ኣነ ድሕር መፂኡ ናብ ደለይቲ ፍትሒ ውድብ ማለት ደለይቲ ፍትሒ ኣብ ዕላምኦም ንፁር እዩ ናቱ። ንሕና ደለይቲ ፍትሒ እኮ ዕላማ ኣለና፣ ንፁር ዕላማ። ዕላማ ተዘይብልካ ኮምፕሮማይዝ ክንገብር ትኽእል እያ፣ ግን ኣብ ደለይቲ ፍትሒ ኮምፕሮማይዝ ዝበሃል የለን። ደለይቲ ፍትሒ ደለይቲ ፍትሒ ኮምፕሮማይዝ የለን። ዕላማ ኣለዎ፣ መገዲ ኣለዎ፣ ዝበፅሖ ሸቶ ኣለዎ። ክሓብሮ ዘለካ ክሓብሮ ኣለዎ፣ ዝሕበሮ መሊሱ ሞራል እዩ ዝረክብ እምበር ደላይ ፍትሒ ብኔጋቲቭ ሳይድ ዝሪኦ ኣይመስለኒ። ግን ከምዚ ክንሓብር ንኽእል ኢና፣ ብሓደ ክንሰርሕ ንኽእል ኢና ዝብል ግን ኣነ እንታይ ብዙሕ ኣይተነፀረለይን እቲ ሓሳብ ዘይኮይኑ ከዓ ተረዲእኒ ማለት እዩ። ከምዚ ናይ ይቕረ ምብህሃል ድዩ ናይ ፍቕሪ ድዩ ይቕረ ምብህሃል ሕጂ ከምቲ ዝገበርናዮ ወደ ነፃ መውፃእ ድዩ? ደለይቲ ፍትሒ እኮ ወላ ካብ ዝኾነ ብሕማቕ ሪእዎ ጥራሕ ይምፅኡ እዩ ዝብል። ግን ኣቐዲምካ ዝግበር ናይ ነብስኻ ምድሓን ግን ክህሉ የብሉን ኮይኑ ዝስምዓና ኣነ ማለት እዩ። ምክንያቱ ገበን ዝገበረ ብገበን ክኽሰስ እዩ። ኣብ ደለይቲ ፍትሒ ፀኒሑ ደለይቲ ፍትሒ ኣብ መትከሉ ዘሎ ከዓ መትከሉ ክህሉ ኣለዎ። እቲ ገበን ዝፀንሐ ከዓ በቲ ገበኑ ይክሰስ። ምክንያቱ ናይ ፍቕሪ ኣብ ፖለቲካ ኣይደኖ ኣነ ከምኡ ዘሎ ኮይኑ ይስምዓኒ። ከምዚ ናይ ኣብይ ኮይኑ ገለ እዩ ዝረኣየኒ ማለት እዩ። ከምዚ ምምሽኻን ገለ መታት ከምኡ የለን ኣብ ፖለቲካ። ንሕና ከዓ እሱ እዩ ንድሕሪት ዝመልሰና ዘሎ ሕጂ። ንፁር ዕላማ ደላይ ፍትሒ ንፁር ዕላማ ክህልዎ ኣለዎ። እቲ ክሰብሮ ዝደሊ ይሰብሮ ማለት እዩ። ብዝኾነ ደለይቲ ፍትሒ ከዓ ከምቲ ሓንቲ ዝገለፅናዮ እቶም ደገፍቲ ኣየስግእዎን እዮም። ከም ኣነ ከም ዝርዳእኒ ክሓብርዎ ፍቃደኛ እዩ፣ ግን በስግእዎ ኣይኮነን ኮይኑ ዝስምዓና ማለት እዩ። ምክንያቱ ዕላማ ኣለዎ፣ ንፁር ዕላማ ኣለዎ፣ ዕላምኡ ፈልጥ እዩ። ሕጂ ኣይኮነን ፈሊጡ፣ ቅድሚ ክንደይ ዓመት ገሊኦም 40 ዓመት ተቃለሱ ኣለዉ፣ ካብ 70ታት ተቃለሱ ኣለዉ፣ ካብ 80ታት ተቃለሱ ኣለዉ። ሕጂ ከዓ እሱ እዩ ዝኮን ዘሎ ሕጂ ማለት እዩ። ፅቡቅ ክሓብሩና ዝመፁ ይሕበሩና፣ ግን ብሓንሳብ ክንሰርሕ ገለ ግን ኣነ ቁርብተይ ቬግ ኮይና ተረዲኣትኒ። ናቱ ነብስኻ ሓራ ተውፅእ ዲኻ? ናቱ ኣነ ኦፍኮርስ ስርሑ ምሳና ግን እቲ ድሕተት ክሕተት እዩ። ምክንያቱ ብደም ሰማእታት ምፅዋት የለን፣ ብሕድሪ ጀጋኑ ምፅዋት የለን። ግን ይቕሬታ ተሓቲቱ እቲ ህዝቢ እንታይ ይፈርድ ኣብ ህዝቢ ቀሪቡ ማለት እዩ። ኣብ ጉዕዞ ናይ ሓርነት ኣብ ጉዕዞ ናይ መትከል ግን መትከል መትከል ናይ ደለይቲ ፍትሒ ኣይቅየርን እዩ። ማለት ኣይቅየር ክንብል ከለና ንሕና ናብኡ ክንኣቱ ኣይንኽእልን ኢና። መትከልና ንፁር እዩ። ንሶም ከማና ናባና ዝመፁ እንድሕር ኮይኑ ግን ካልእ መገዲ ማለት እዩ። እምበር እታ ብሓንሳብ ምስራሕ ኣብ መንጎና ዘሎ ተፈላለዩ ዝብል ሲ ንሕና እኮ ካብ ኣነፂርና ኢና መገድና ማለት እዩ። ኤኒወይ እታ ክስታይ ከዚ ልመላለስካስ በላ ኣነ ብከምዚ ተረዲኣትኒ ናይ ደለይቲ ፍትሒ መገድና ንፁር እዩ። ዓወትና ከዓ ኣብ ቀረባ እዩ። ህዝብና ከዓ ምሳና እዩ። ምናልባሽ እቲ ደለይቲ ፍትሒ ብኩሉ ናይ ሰብኣዊ ኣውራጃዊ ኢልካ ክትጓንዮም ኣይትኽእልን እያ። ምክንያቱ ናይ ግድን ክህሉ ይኽእሉ እዮም። ደለይቲ ፍትሒ ግን ፍትሒ እቶም ኣውራጃዊ ዝኾኑ ፍትሒ ይኮኑ ማለት እዩ። ፍትሒ እውን ክትብሎም ኣይትኽእልን። ምክንያቱ ፍትሒ ኣውራጃ ስለ ዘየለ ህዝቢ ኤርትራ ሓሊፍዎ እዩ። ናይ ኣውራጃ ሓሊፍዎ እዩ። ናይ ሃይማኖት ሓሊፍዎ እዩ። ሕጂ ግን ዘድልዮ ዘሎ እቲ ናይ ሃገራዊ ፃውዒት፣ ናይ ሃገራዊ ድሌት፣ ናይ ሃገራዊ ዕላማ ምስ ዘሎ ህዝቢ ኤርትራ ከመይ ገይሩ ናፅነቱ ሓርነቱ የውሕስ። ድሓር ከዓ ብፍትሕን ብሰላምን ብናይ ብሓቂ ክብረቱ ልዕላውነቱን ዘምልሰሉ። ህዝቢ ኤርትራ እኮ ሕጂ ክብረቱን ልዕላውነቱን እኮ ሕጂ ዘይኮነ ዝሽየጥ ዘሎ ኣቐዲሙ እዩ ተሸይጡ። ምክንያቱ ምዕባለታቱ እንድሕር ተጎቲቱ፣ ስልጣኑ እንድሕር ተጎቲቱ፣ መንእሰያቱ ተመዝሚዞም፣ ጉልበቶም ተመዝሚዞም፣ ሃብቲ ናይ ኤርትራ ተመዝሚዙ እንታይ እዩ ዘርእየካ እዚ? ድሕር ንሓንቲ ሓንቲ ሃገር ንኸይትምዕብል ድሕዛ ነገር እንድሕር ሃልዩ ኮይኑ መዝመዝቲ ኣለዉ፣ ኣብ ርእሲ እዚ ዝፃወቱ ከዓ ኣለዉ ማለት እዩ። ንምንታይ ኢና ንድሕሪት ተሳሒብና ዘለና? ዕላማ ኣለዎ ማለት እዩ። ስለዚ እቲ ዕላማ እውን እንዳነፀረ እዩ ዝመፅእ ዘሎ። ስለዚ ብከምዚ ክንሪኦ ይብል ኣነ። እቲ ዝተረድኦ ናብ ደለይቲ ፍትሒ ክፅንበር at any time well and good። እቲ መገዲ ናይ ደለይቲ ፍትሒ ግን ዝኾነ መዓልቲ ኮምፕሮማይዝ ዝገብረሉ ምክንያት የብሉን። ዕላምኡ ንፁር እዩ። ነቲ ዝበደለ በዲልካ ክብሎ እዩ፣ ነቲ ዘይበደለ ከዓኒ በቲ ቁኑዕ ፍርዲ ክፈርዶ እዩ ማለት እዩ። ስለዚ ናይቶም ደለይቲ ፍትሒ ወይ ከዓ እቶም ደገፍቲ ዝበሃሉ ኣነ እውን ደግማ ሕጂ ቀፃሊ ዘሰክፉን ኣይኮን። ብፍላይ ኣብቲ ህዝቢ ወሪድና እንድሕር ክንሪኦ ኮይና ኣብ ህዝቢ ብዙሕ ደለይቲ ፍትሒ ኣሚን ደገፍቲ የለውን። ኣብ ህዝቢ እንድሕር መፂና ምናልባት ኣብ ደገ ክንርኢ ንኽእል ንኾን ኣዳኸምቲ ትበሃሉ ንሶም ኩሉ ግዜ ዌልካም እዮም ኣብ ደለይቲ ፍትሒ። ደለይቲ ፍትሒ ግን ብደለይቲ ፍትሒ እዩ ዝምራሕ። ብደለይቲ ፍትሒ ከም ነዊሕ ተፀኒዐ ታሪክ ኣሎ፣ ዕላማ ኣሎ፣ ክዕወት እዩ ከዓ በሃላይ እየ። ኔክስት። ታንክስ ታንክስ ገስጋሲ። ኦኬ ኔክስት ናባኻ ኣስደፍ ኣስደፍ። ኣለኹ ዶ ቢዋስ? ያ ኣለኻ፣ ትቆራረፅ ኣላ ግን። ኣለኹ ዶ? እዋ እሞ ወይ ንስኻ ወይ ኣነ ወፂና ክንኣቱ ኣለና እምበር እንታይ ዳ። እሞ ሕጂ እስከ ኣነ ክወርዳል። እዎ እስከ ወሪድካ ስምዓኒ። ኣለኹ ዶ? ሞሲሞ ሞሲሞ ኣለኻ ብለኒ ኣሎ። ኦኬ ኦኬ ኦኬ። መርሓባ የቐኒለይ። ኣነሲ ቢዋይዝ ሓቢቢ እንታይ ክብለካ ደልየ? እንታይ ፀገምካ ንምንታይ ትቃለስ ኣለኻ እንተ ደኣ ኢልካኒ፣ ፀገመይ ሙሉእ ፀገም ናይ ህዝቢ ኤርትራ እዩ እየ ዝብል። እንታይ ጠለብካ እንተ ደኣ ኢልካኒ፣ ግዝኣተ ሕጊ እዩ እቲ ኣብ ሃገርና ጎዚሉ ዘሎ። ግዝኣተ ሕጊ ናይ ነፍሲ ወከፍ ኤርትራዊ ጠለብ እዩ። ኤርትራ ግዝኣተ ሕጊ ጎዲልዋ ኣሎ፣ ግዝኣተ ሕጊ ክህሉ ኣለዎ ክብል ከለኹ ሲ ንመን እየ ዝኸስቦ? ክሰብዎም ክንከስቦና ዝበሃል ነገር ኮራኩር ጉጅለ ህግደፍ ኣይርዳእንን። ዘይደልዮ ነገር ደ ዝዛረብ ዘለኹ ዘይደልዮ ግዝኣተ ሕጊ ይደልዩ እንዲዮም ንሳቶም። እሞ ወፅየ ክኣቱ እየ። ኦኬ ቢዋይስ ሓንሳ። ኦኬ ንፅበ ኣለና እስከ ኣትዩ ወፂ ኣንዩዥዋል ግን ናይ ፀረ እኮ ኖርማልስ ንፅበ። ኦኬ ተመሊስካ ኣላ በል ፅረይ ፀረ መፂኻ ተመሊስካ ኣለኻ ግን ኣይሓዝካን ኣለኻ። I don't know ሕጂ I don't know. Ask him. ሕጂ ክትሰምዓኒ ደለኻ? እስከ ክወርደልካ ፀረ እስከ ፃሕ ክወርደ። እቶም ካልኦት ትሰምዖም ወፅየ እንዳትየ ወፂኻ ክትኣቱ ኣለካ እምበር እንታይ ዳ። ኖ ኣነ ዳ ወፅየ ኣነ ዳ ደይ ወፃኹ ካባኻ እኮ ነይሩ። ኣነ እውን ከምኡ ገብር እኳ ክእል እየ። ኦኬ። ገስጋሲ ይሰምዓኒ ኣሎ። ገስጋሲ ይሰምዓኒ ኣሎ። መን ኣሎ ካልእ ዝሰምዕ? ትስምዕ ኣለኻ ብሉኒ ኣሎ ከዓ ካልኦት። እስከ ቢዋይዝ ክሳብ ዝምለስ ወይ ዓጂባ ስኒትና ከማን ዝሰምዓኒ ኣሎ። ሶ እቲ ኣነ ዝበልኩዋ ክቡራት ኣሕዋት ኣብዚ ደለይቲ ፍትሒ ዘለና ጠለብና ግዝኣተ ሕጊ እዩ። ንኩልና ንጠልቦ ዘለና ካልእ ነገር ኣይኮነን። ንኮራኩር ግደፍ ክሰብዎም ዝበሃልሲ እንታይ እዩ ትርጉሙ? ንሳቶም ዘይደልይዎ ነገር ዲና ንጠልብ ዘለና ኢለ እየ ዝሓትት ዘለኹ። ግዝኣተ ሕጊ ጠለብ ህዝቢ ኤርትራ እንድዩ። ናይ ህዝቢ ኤርትራ ጠለብ እዩ ግዝኣተ ሕጊ። ሃገር ብቅዋም ንክትካየድ ናይ ሙሉእ ህዝቢ ኤርትራ ጠለብ እዩ። ክሰብዎም ዝብሉና ዘለዉ እንታይ ኢልና ኢና ክንከስቦም? ካልእ ነገር ደልና ኢና። ካልእ ዝበልናዮ ነገር የለን እኮ ኣብዚ ደለይቲ ፍትሒ። ሓደ ዕንቅፋት ዝኾነና ነገር ኣሎ፣ ግዝኣተ ሕጊ ንኸይትግበር። ነዚ ዕንቅፋት እዚ ብሓባር ኮይንና ኣይፋል ንበሎ ንብል ኣለና። ኦኬ፣ ብሓባር ኮይንና ኣይፋል ንበል ንብል ኣለና። ነዚ ግዝኣተ ሕጊ ከሊኡና ዘሎ። ሶ ብሓባር ኮይንና ክንሰርሕ እንተ ደኣ ኮይንና ምስኣቶም ናይ ሓባር ጭርሖ ሒዝና እምቢ ንምልኪ እወ ንፍትሒ ኢልና ብሓባር ብግብሪ ኣብ ሓደ ገዛ ኮፍ ኢልና ክንዋሳእ ክንክእል ኣለና። ክንከስቦም ኣለና። ከምዚ ኢልናዮም ኣይሰምዑናን እዮም፣ ኣይሰምዑኻን እዮም። ስለዚ ኣነ ዘይርዳእኒ ዘሎ ኣብዚ ደንበ ተቃውሞ እሱ እዩ። ንክሰቦም ይበሃል እዩ። እንታይ እዩ ንክሰቦም? ዘይደልዮ ነገር እንተ ደኣ ትብል ኣለኻ ኮይንካ ትኸስቦ ኢኻ ነቲ ሓደ ሰብ። ንስኻ ትደልዮን ካልኦት ዝደልዮ ነንበይኑ እንተ ደኣ ኮይኑ ነቲ ሓደ ክትከስቦ ትፍትን። ጠለብና ግና ሓደ እዩ። ሓደ ካብ ኮነ ጠለብና ንክሰቦም ዝበሃልሲ ትርጉም የብሉን። ከመይ ኣላ ቢዋይስ ሕጂ ኸ? ኣነ ቢዋይስ ከይተዛረበ ኣነ ኬፍ ኣይበንን። ኖ ኖ፣ ጽቡቕ ኣላ። ኖ ኖ፣ ገለ ነይርዋ ትኸውን ስም ነበልኩኻ ነይረ። እወ፣ ቢዋይስ ሓወይ፣ ንስኻ ተዛሪብካ ኬፍ ዘይበኒ እንዲ ኮይኑ። ኤርትራዊ ኣይኮንኩን ዝብል ሰብ የለን። ኤርትራዊ መንነተይ ቀንጢጠዮ እየ ዝብል ሰብ የለን። ውድብ ይኹን ሰብ ይኹን የብልናን። ወላ እቶም ብብሄር ድዮም ብዓሌት ድዮም ብገለ ተፈንጢኖም ዘለዉ ኤርትራውያን ኢና እዮም ዝብሉ። ኤርትራውያን ኣይኮናን ኣይብሉን እዮም። ኤርትራውነቶም ኣይቀንጠጥዎን። ሓቀይ ዶ? ኩናማ ኤርትራውያን ኢና እዮም ዝብሉ። ኤርትራውያን ኢና እዮም ዝብሉ። ኤርትራውነቶም መባእስቶም እቲ ኤርትራን ኤርትራውነትን ኣይኮነን። ሃገሮም ኣይኮነትን መባእስቶም። ኣታ ዘይትድቁስ ኣታ። ዘይትድቁስ። ኣብ ገና እንዲ ኮይኑ ግዜ ድቃስ፣ ኣብቲ ኣነ ዘለኹዎ ግዜ ድቃስ ኣይኮነን። ኣንተ ግዜ እዚኦም እኮ ተረዳዲእና ገለ ዓይነት ኣለና ሕጂ። እኮ። ቢዋይዝ እንተፋህም ዝብለካ ዘለኹ ቢዋይዝ። ኩናማ ኤርትራውያን ኢና እዮም ዝብሉ። ዓፈር ኤርትራዊ ኮንኩን ዝብለካ ሰብ የለን ኣብ ደንበ ተቃውሞ። ኤርትራዊ ኣይኮንኩን ዝብል ሰብ የለን። ከም ድላዩ ይወደብ። ኣነ ገርመኒ እዚ ናይ ደንበ ተቃውሞ ኣተሓሳስባ። ኣነ ኣለኹ ኤርትራዊ ኮንኩን እብለካ ኣለኹ። እስኪ ኣነ እሞ ኸላስ ወዲ ስመጃና ምሳና ዝራኸብ የብልካን፣ ምስ ካልኦት ኬድካ ትውደብ። ኣታ ግደፎ ስቕ በል። እዚ ንሕና መንነትና ቁምጣናን በትርናን ሒዝና መንነትና ኢና ንሕሉ መጀመርያ። ኤርትራውነት እወ፣ እወ፣ ካልኣይ። መን ኢኹም እሞ? መን ኢኹም? ንገረኒ መን ኢኹም? ኤርትራውያን ተዘይኮይንኩም። ንሕና ኣኮሎግዛይ ሪፐብሊክ ጠጠው ከነብል ንኽእል ኢና። ናትካ እንደ ዝብለካ ዘለኹ ኤርትራዊ ኣይኮንኩን ትብል እንተ ደኣ ኮይንካ ናትካ ጸገም እዩ። ምስ ኤርትራውያን ዘራኽብ ነገር የብልካን። እሞ ኣነ ወዲ ኣኮሎግዛይ እብለካ ኣለኹ፣ መሬተይ ከዓ ትጉን እዩ። ኣነ እብለካ ኣለኹ ኤርትራዊ ኮንኩን ትብለኒ ኣለኻ። ኤርትራዊ ተዘይኮንካ ምሳይ እንታይ ዘዛርብ ነገር ኣለካ? እሞ መሬተይ ከዓ እቲ የውሕዝ ከዓ ትገድፉለይ ቀንጢንኩሞ ትወፁ ህግደፍ። ኤርትራዊ እንተ ደኣ ኮንካ ምሳይ ዘዛርብ ነገር የብልካን እብለካ ኣለኹ። ኦኬ። ኣኮሎጉዛይ ዝበሃል ሓማሴን ዝበሃል ሃገር ኣይፈልጥን እያ። ንሕና ኢና እታ ኤርትራ ትበሃል ሓሊናያ፣ ሕጂ እውን ጠጠው ከነብላ ኢና። እታ ኣኮሎጉዛይ ክትርኢ ኢኻ። ሕጂ ኣነ ኣብ ምትእልላኽ የለኹን፣ ኣብ ቁም ነገር እየ ክዛረብ ዝደሊ ዘለኹ። ቁም ነገር ክትዛረበኒ እንተ ደኣ ደሊኻ ቁም ነገር ተዛረብ። ሰብ የለን፣ ሕጂ ክንረዳዳእ ንኽእል ኢና። እዎ እሞ ንሕና እንታይ መሲልካ ናትና ስነ ሓሳብ ንሕና እዛ ንሕና መጀመርያ እሞ ግደፋ። ኣኮሎግዛይ ምስ ዓጋመ፣ ንሕና ምስ ዓጋመ ዘለና ምትእስሳር ከነዕብዮ ኢና። ሕራይ ኢኮኖሚያዊ ምትእስሳር። እወ፣ ንስኻ ደላይካ ግበር። እዛ ትሪኣ ዘለኻ ኤርትራ ግን ኣብ ኣይተብልዎ እስኪ፣ ኣይትስጎግዎ እስኪ። ሶሪ ነጢረ። እወ እወ ግደፍዎ እንደ ዝብል ዘለኹ ሃገር። በይንኻ ብናይ ናትካ ሓሳብ ተዛረብ። ደቂ ከሎ ጉዛይ ሲ ንኩላህና ወኪል ናይ ነብስኻ ወኪልካ ተዛረብ። ነብስኻ ወክል። ሕራይ በል፣ ሕራይ ሓቂ በል ኣዛርበኒ ንዓይ ደሓን። ሓንሳ ኣዛርበኒ ከም ገለ ጌርካ። ኣነ እታ ብቕንዕና እየ ዝዛረብ እንተ ሓቂ ሓወይ። ንሕና ኤርትራውያን ኣይኮንን ኢሎም ኣኮሎጉዛይ ክቃለሱ ኣነ ሪኤ ይፈልጠን። ኤርትራውያን ኣይኮናን ኢሎም ዝቃለሱ ኣኮሎጉዛይ ኣይረኣኹን ኣነ። ኤርትራውነትና ቀንጢጥናዮ ኢና ዝብሉ ኣኮሎጉዛይ ኣይረኣኹን ኣነ። ኤርትራውነትና ቀንጢጥና ኢና ኤርትራውያን ኣይኮናን ዝብሉ ዓፈር ኣይርኢኹን። ኤርትራውያን ኣይኮናን ኤርትራውነትና ቀንጢጥና ኢና ዝብሉ ኩናማ። እዚ እዩ እቲ ኣነ ዝገርመኒ እዚ ናይ በተቃውሞ መመሊስካ ኮለል ምባል ሲ፣ ሓደ ከዓ ክብሎ ዝደሊ ሲ፣ እቲ ምክሳብ ተዛሪበሉ ብሓደ ክንሰርሕ ኣለና ዝተባሃለ ነገራት እውን ክንሰርሓሉ ኣለና። እወ ፅቡቅ ኣለኻ። ብሓደ ኮይንካ ክትሰርሕ እንተ ደኣ ኮይንካ ናይ ሓባር ጭርሖ ሒዝካ ክትቃለስ ክትክእል ኣለካ። ካልእ መንገዲ የብላን። ፍትሒ ናህና ጠለብ ገበን ዝፈፀሙ ግዝኣተ ሕጊ ስለ ዝጠለበ ብሕጊ ንሕተት። ምልኪ ዝድግፍ እንተ ደኣ ኣሎ ኮይኑ እዩ ብሕጊ ዝሕተት፣ ዓመፅ ስለ ዝኾነ። እዚ ደሓን፣ እዚ ካሊእ ግዜ ክነራኽበሉ ንኽእል ኢና። እሱ ፀገም የብሉ። ፅቡቅ ኣለኻ። እሱ እንደ ዝብለካ ዘለኹ ወዲ ስሜጃና ሓዊ፣ ኣብ ውሽጢ ኤርትራ ከለና ሲ መሰልና ኣይተኸብረልናን ኢልካ ትቃለስ ኣለኻ ደኣ እምበር ኤርትራዊ ኮንኩን ካብ ኤርትራ ሃገረይ ፈንጪለ ክኸይደ ኣይኮንካን ትብል ዘለኻ። ፅቡቅ ኣለኻ ወዲ ስሜጃኛ። ከምዚ ዝኣምሰለ ሕጊ ኣልቦነት ክህሉ ከሎ ኣብ ሓንቲ ሃገር ዝተፈላለየ መሰላት ይርገፅ እዩ። ኦኬ ወዲ ስመጃነ፣ ብዙሕ መሰላት ይርገፅ እዩ። ናይ ምዝራብ መሰል የብልካ፣ ናይ ምእካብ መሰል የብልካ፣ ናይ ብሄር መሰል የብልካ፣ ናይ ሃይማኖት መሰል የብልካ። ብዙሕ ከም ሰብ ዘለ ይቕነጭ። ብኡ መሰረት ከዓ ዝባን ሕጊ ዝብሉ ሰባት ኣለዉ። እዚኣቶም ግና ኤርትራውያን እዮም። ሓቀይ ዶ ወዲ ስመጃነ? እዚኣቶም ግና ኤርትራውያን እዮም። ኤርትራውያን ኣይኮናን ኣይበሉን። ኣይትኽእልን። ስለዚ እዚ ኣነ ንዓይ ክስታይ ክብሎ ደልየ ዶ? እዚ ዓንተቦ እዚ ሓውና ብፃይና ዝብሎ ዘሎ ፅቡቅ እዩ መፃፅኡ። ኣነስ ኣብቲ ናህና ባህሊ እንዲ ዘሎ ካብ ፀረ ክሕብረካ ይቕረታ ግበረኒ። እሱ እንታይ ኢሉ ካምዝካ ኣነ ንሕና ኣኪለ ግዛይና ወዲ ሽመዛና ምስ ትግራይ ኣሕዋትና ኢሉ እኳ ሕጂ የዕርያ እንተሎ ካሊእ እቲ እሱ ኢሉ ከደናግር ክርብሽ ስለ ዝደሊ። እንታይ ኢሉ ፅሒፉ መስለካ? እንታይ ኢሉ ፅሒፉ? ካባኻ ትቆራረፅ ኣላ ፀረ። ካባይ ጋይስ ምቁራፅ ሰምዑ ዘለኹም ወላ ኣለኹም ወላ ሜርኩሪ ከምኡ ይብል። ናይ መን እዩ? ናይ መን እዩ ዝመቁርራፅ? ካባይ ድዩ ካብ መን እዩ? ካባኻ ካባኻ። ካባይ? ባቤን እሞ ክወፅእ ኣለኒ ባቤን ክገድፈልኩም። ሶሪ ቢዋይ ዝኣተኹ።